ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ንዓኹም ይኹን። ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና፣ ከመይ ትቕንዩ? ንሎሚ ልክዕ ከምቲ ዝሓለፈ እዋናት፣ በሃር ስነ ጥበበኛ፣ ገዲም ተጋዳሊት፣ ሓርበኛ፣ ንኹሉ ነገራት መቸስ ብኣዝዩ ጽቡቕ ስርሓታ ኢና እንፈልጣ። ቅድሚ ገጻ ምርኣይና ወይ ድማ መን ምዃና ምልላይና ግን ቅድሚኡ እንብሎ ኣለና እሞ፣ ንሎሚ ዕድምቲ ጋሻና ጌርናያ ዘለና ስነ ጥበበኛ ኣብ ከርሲ ናይቲ ደቂ ኣንስትዮ ከም ፍርቂ ኣካሉ ዝሓብሓበን ዝወደበን ህዝባዊ ግንባር ብንእስነታ ዝተሰለፈት እያ። ከምኡ እውን፣ ሱር ሰንሰለታዊ መግዛእቲ ንምምቋስ ኣብ ቁርዓ ህዝባዊ ግንባር ንቕሓት ተዓሊማ። ምስቲ ተወሳኺ ገድሊ ዝኾነ ባህርያዊ ጸገማት እናተጻገመት ዝተጋደለት ጓል ኣንስተይቲ ኤርትራዊት እውን እያ። ብተወሳኺ እውን ምስቶም ንካርታ ቀርኒ ኣፍሪቃ ቀይሮም ኣብ ዓለም ዘንቀጥቀጡ ተጋደልቲ ብጾታ እውን ዓጢቓን የዕጢቓን እያ። ናጽነት ኤርትራ ኣብ ሜዳ ኤርትራ ኣብ ከርሲ ኤርትራ ኮይና ዘበሰረት ገዲም ተጋዳሊት እውን እያ። ከምኡ እውን ስነ ጥበበኛን ኣደን እውን እያ። ስማ ድማ ኣዴና ተጋዳሊት፣ ስነ ጥበበኛ ሓርነት ምሩጽ እያ ምሳና ዘላ። ሓሪ፣ እንቋዕ ብሰላም መጻኺ። እንቋዕ ብሰላም መጻኺ። የቐንየለይ፣ የቐንየለይ። እዚ ኩሉ ኣኽብሮት ብጣዕሚ እየ ዘመስግን። ይግባኣኪ እዩ። ተዘይውሒድኪ ይግባኣኪ እዩ። በዚሑኒ። እዎ፣ ክንውስኸሉ እምበር፣ ምሽ? ክንውስኸሉ ይግባእ እዩ፣ ይግባእ። በዚሑኒ፣ በዚሑኒ። ኣዚና ኢና ነመስግን። ዕድሜና ኣኽቢርኪ ነቲ ኣዝዩ ውቁብ ዝኾነ ግዜኺ፣ ናይ ስራሕ እዋናትክን ናይ ደቅኺ ግዜን ተሻሚና ኣብዚ ኣብ ስቱድዮና፣ ኣብ ስቱድዮ ህድሞና ነባሪት ምሳና ክትውዕሊ ዓዲምናኪ ብኽብሪ ስለ ዝመጻኽና ኣዚና ኢና ነመስግን። የቐንየልና፣ ክብረት ሃበልና። የቐንየለይ። ኣነ ኸኣ ዘኪርኩም፣ ኣኽቢርኩም፣ ከምዚ ጌርኩም ምዕዳምኩም፣ ከምዚ ጌርኩም ምዕጃብኩም ብጣዕሚ እየ ዘመስግን። የቐንየለይ። ይገንዘብኪ። ብጣዕሚ ጽቡቕ። እሞ ገንዘብኪ። ኣነ እኳ ማለትሲ ምስቲ ናይ ጥበብ ኣርካን ምዃንኪ፣ ምስቲ ሓርበኛ ተጋዳሊት ምዃንኪ ኣቕርብ ኣቢለሲ ሓርነተይ ተበልኩሲ ከመይ ሓርነት ተሓራ ከዓ ስለ ደምጻኹሞ ምስቲ ገድሊ ሓርነተይ ተበልኩሲ፣ ፍቓድ ድዩ? ከመይ ካብ ክልቴኽን ፍቓድ ከመይ? ጸገም የለን። እወ፣ ካልኣይ። ብጣዕሚ ጸገም ጽቡቕ። የለን። ከም ድላይካ ጌርካ ጸውዓና። ወድና እንዲኻ። እሞ ብምንታይ ንጀምር? በቲ ዓብያ ዶ ንጀምር? ግርም። ኣነ ንድሕሪት ምልስ እውን ከነብሎ ነቲ ተዓዛባይና፣ ብቐረባ እኮ ይፈልጠኪ እዩ፣ ግን ቁሩብ ከኣ ኣዘኻኽር ከነብሎ ምእንቲ፣ ብድሕረ ባይታኺ፣ ኣተዓባብያኺ፣ ኣብ ከመይ ስድራ ዓቢኺ፣ ብኸመይ ኣገባብ ዓቢኺ፣ ማለት ንድሕሪት ምልስ ኢልኪ ንእስነትኪ ከተዘኻኽርና ደስ ምበለና። ጽቡቕ። ኣነ ኣብ ኣስመራ ተወሊደ ዓብየ። ክሳብ ሓምሻይ ሻድሻይ ክፍሊ ከኣ ኣብ ኣስመራ ተማሂረ። ኣብ ድሕሪኡ ንኽዛወር ኢለ ሓራ ከተማታት 77 ነይሩ፣ 78 እዩ ከማን። በዚ በዓል ደቀምሓረ ተታሒዙ ነይሩ። ሽዑ ውዕዉዕ ስምዒት ነይሩ። እዚ ኣብ ቤት ትምህርትታት ንስዕስዓሉ ዝነበርና ደርፍታት ነይሩ። ሕጂ ኣብኡ እቲ ደርፍታት ይመጽእ፣ እቲ ፖለቲካዊ ትሕዝቶ ዘለዎ ኣይንፈልጦን ኢና፣ ግን ይትንክፈና ነይሩ። ዕሙቕ ዝበለ ፍልጠት ክንፈልጥ ኣይንኽእል ኢና ኣብቲ ደረጃ እቲ። ግን ተጋዳላይ እንታይ ምዃኑ፣ ንተጋዳላይ እዚ ኣምሓሩ ክሓልፉ ከለዉ ብዛዕባ ናይ ተጋዳላይ እንድሕር ደርፊ ደሪፍካስ ከይኣስሩኻ ዝሰምዑኻ ደለዉ እንዳመሰለካ ትፈርሕ ገለ ከምዚ እዩ ነይሩ። ሕጂ እቲ ከተማታት ሓራ ምስ ኮነ ከዓ ብዝኾነ ምኽንያት ኣዝማድና ቤተሰብና ምስ ወፁ ምስኣቶም ለሚነ ንስድራይ ምስኣቶም ከም ዝወፅእ ገይረ። ምክንያቱ ናእሽቱ ኢና ነርና። ደሓር ኣብኡ ምስ ፀናሕና ከዓ ቁሩብ ምስ ፀናሕና ንጊንዳዕ ዶ ንገለ ገለ ነይሩ መንገዲ ብኡ ከዓ ነይራትና ዓባየይ። እስከ ንዓባየይ ክንሪኣ ኢልና ክንከይድ ኢልና ምስ ከድና ብኡ ጌርና ተጋደልቲ ርኢና ካላሽን እንታይ ምዃና ካዝና ገለ ብጣዕሚ እዩ ስምዒትና ላዕሊ ሰቒልዎ። ሕጂ ምስኣቶም እንዳረኣና እንዳረኣና ንኸይድ እሞ ድሕሪ ቁሩብ እዋናት ናብቶም ገድሊ ከምዚ ንኽትርኢ ንኽትዛወር ኢልካ ትኸይድ ከምኡ ኢና ከይድና። ኣብቲ በዓል ፍልፍል ገለመለ ብኡ ገይሩ ፅልዋ ሓዲሩና። እቲ ዕምቆት ናይቲ ገድሊ እኳ ተረዲኡና ኣይኮነን፣ ግን ጥራሕ ክንከይድ ክንጋደል፣ ምክንያቱ ተኣኪቡ ተኣኪቡ ሰብ ይኸይድ ስለ ዝነበረ ምስኣቶም ክንከይድ ተገዲድና። ታዕሊም ኣቲና። ድሒርና ክንመፆ ኢና እቲ ሕቶታትና። እሱ እዩ። ፅቡቅ። እተን ድሕረ ባይታኺ ኣዝየን ጥዑማት እየን። ከም ማንም ኤርትራዊ ውሉድ ኣብ ምዉቕ ስድራ ዓቢኺ ብድሕሪኡ እቲ ዝብልዮ ዝፀናሕኪ ናይ ገድሊ ስምዒታት ሓዲርኪ። እስኪ ዝተሰለፍኩሉ እዋን መዓስ ነይሩ? ብርግፅ ክትዝክርዮ እቲ ዝነበረ ኣሰላልፋኺ፣ እቲ ኣካይዳኺ ውሽጢ እትው ኢልና ዕሙቕ ኢልና ክንዕልለሉ እስኪ ከመይ ነበረ? ኣሰላልፋይ ከምዚ ክብሎ ዝፀናሕኩ እዩ። ኣብቲ ዝኸድክዎ ቦታሲ መንእሰያት ምትእኽኻብ ነይሩ። ስቕ ኢልካ ሕቱኽቱኽ ንገድሊ ንምኻድ ሕቱኽቱኽ ገሊአን ተኣኪበን ኸዳ ምስአን ፅምብር ትብል ገለ ትሰምዕ እሞ ምስኣተን ክትከይድ ትግደድ። ከምዚ ውሕጅ እዩ ማለት ከይድና። እዚ ዝብለኪ ላዕሊ ላዕሊ ስምዒት እዩ ነይሩና። ጥራሕ ከይድካስ ክትጋደል እምበር እንታይ ፀገም ኣለዉ፣ እንታይ የጋጥመካ፣ ከመይ እዩ ተዋጊእካ ትዋጋእ ዲኻ ከማንሲ ርዳኣና ኣይነበረን። ጥራሕ እታ ካላሽን ክትስከም ክትከይድ እሱ እዩ ነይሩ እቲ ርድኢትና። ከምኡ ኢልና ከዓ ከይድና። ከምኡ ኢልና ምስ ከድና ብታዕሊም ጌርና ዳርጋ ማለት እቲ ሽዑ ዝነበረ ምዝላቕ 78 ምዝላቕ ኣርኪቡስ ዳርጋ ወርሒ 10 ከባቢ እዩ ነይሩ። እንዳዝለቕና እንዳዝለቕና ኢና ንኸይድ ነርና። ምዝላቕ ሕጂ ንሕና ርዳእና ኣይነበረን። ንኸይድ እሞ ኣብ ሓሊበት ኣብ መንተብለ ዝበሃል ካብ መንተብለ ሓሊበት ሕጂ ንሕና ንጓዓዝ ዘለና ይመሲሉና፣ ግን ምዝላቕ ነይሩ ሽዑ እንዳበልና ከዓኒ ዓራግ ኣቲና። ሕጂ እቲ ዕድመ ናይ ሽዑ ዝነበረ ዝተሰለፈ ዳርጋ መብዛሕትኡ ናብቲ 15፣ 14፣ 15 ከባቢ ትሑት ዕድመ ቬትናም ዝበሃል እዩ ነይሩ። ቅድሜና ካምቦድያ ነይሩ። ኮርስ ናይ ቬትናም። ኮርስ ናህና ከዓ ቬትናም። ሕጂ ዳርጋ 8 ወርሒ ኢና ተዓሊምና። ድሕሪ 8 ወርሒ ከዓ ተመዲብና። ተመዲብና መጀመርታ ዝተመደብኩሉ ሕጂ ኣነ ኣብ ሓይልታት ብርጌድ 51 ኣብ ናቕፋ ደንደን ሓምሻይ ወራር ዝጀመረሉ ተመዲበ። ብጣዕሚ ፅቡቅ። እሞ እቲ ታዕሊምሲ ከም ጓል ኣንስተይቲ ሕጂ ኩሉ ግዜ እንታይ ኣሎ ናይ ተፈጥሮ ጉዳይ ኣሎ እንዲ ኩሉ ግዜ ክንነፅጎ ንኽእል ማለት እዩ። ብጣዕሚ ከቢድ እዩ። ሕጂ ከም ጓል ኣንስተይቲ መጠን ኣብቲ ሽዑ እዋን እሞ ከዓ ንኣሽቱ ኢኽን ነርክን ከዓ እቲ ዝነበረ ስምዒት ናይ ሃገር እዩ ናብኡ ናብ ሰውራ ከም ትስለፋ ገይርክን። እቲ ታዕሊም ከመይ ነይሩ? ከም ደቂ ኣንስትዮ ከመይ ይብድሃክን ነይሩ? ማለት ንኩላትና ከዓ ክስታይ ክኾነልና። ታዕሊም ደሓን እዩ ማለት ዋላ እኳ ብርቱዕ እንተነበረ ንሕና ዝብለካ ዘለኹ ዕድመ ንእስነት ስለ ዝነበረ ብዙሕ ርዳእና ኣይነበረን፣ ግን ነይርዎ ብዙሕ ገድልታት ከዓ ነይርዎ። ምክንያቱ እዚ ትብሎ ዘለኻ ባህርያዊ ፀገማት ይመፅእ። ነቲ ባህርያዊ ፀገማት መፍትሒ ቁርብ ሕፅረታት ነይሩ ክኸውን ይኽእል እዩ። እቲ ገድሊ ቁጡብ ስለ ዝነበረ ንኣብነት ሞዴስ ከም ድላይካ ኣይትረክብን። ምክንያቱ ሞዴስ ስለ ዘይነበረ ብጨርቂ ዝተሰርሐ ንወሃብ ነርና። ኣብቲ ሽዑ እዋን እኳ ብዙሕ ኣነ እንተዘየጋጥመኒ ዘጋጥመን ብፆትና ነይረን። ምክንያቱ ኣብ ምስ ኩነታት ክሊማ ናይ ገሊኡ መፂኡ ይጠፍእ፣ ናይ ገሊኡ ከዓ ይበዝሕ ገለ ነይሩ፣ ሃሩር እዩ ነይሩ እቲ ቦታ። ምስ ከምኡ ኣስላፋትና ይቆስል፣ ምስቲ ሃሩር ዝኾነ መሐከሚ ክትገብረሉ ይትኽእልን፣ እንደገና ሕፍረት ስለ ዘሎ ከዓ ተሓብኦ፣ ከምዚኢታት የጋጥመና ነይሩ ኣብ ታዕሊም። ግን ኣይ ኣሸጊሩ ኣብ ሓንጎልና ከዓ ኣየጨነቐናን፣ ከም ቅቡል ጌርና ንወስዶ ስለ ዝነበርና ኣይርዳኣናን እዩ። እምበሺ ድሓር ምስ ወፃኻ ክትዝክሮ ከለኻ ኢኻ ዝርዳእካ እምበር ሽዑ ብዙሕ ርዳኣና ኣይነበረን። ንእስነት ክኸውን ይኽእል። ብጣዕሚ ፅቡቅ። ብድሕሪኡ ሕጂ ሓርነት ኢና ናበይ ኢኺ ተመዲብኪ? ብዓብዩ እውን ምግዳልሲ ከመይ ረኺብኪ? ከመይ ፀኒሕኪ ሽዑ? ኣነ ንብርጌድ 51 ሓይልታት እየ ተመዲበ። ንዓይ ፅቡቅ ፀኒሕኒ፣ ምኽንያቱ እቲ ናይ ገድሊ ፍቕሪ፣ ናይ ገድሊ ህይወት ምስ ብፆትካ ሓደ ኮይንካ ብሓንሳእ ትበልዕ፣ ብሓንሳእ ትድቅስ፣ ብሓንሳእ ትጓዓዝ፣ ሓልዮት ከዓ ብፍላይ ንሕና ሕጂ ሽዑ ንኣሽቱ ተባሂልና ሕሉፍ ሓሊፎም እታ መስርዕ ናተይ ንማናጅስ ኢሎም ካብቲ መግቢ እታ ሓንቲ ራሕባ እያ፣ ካብታ ሓንቲ ራሕባ ዘትርፉልና ዝነበሩ እዋናት ነይሩ። ብጣዕሚ እየ ሕንቅቕቲ ነይረ ኣነ፣ ፅቡቅ እየ ረኺበዮ። በዓል ጓል ሞኬ ዝበሃላ ስውኣት እየን ሕጂ። በዓል ጓል ሞኬ ዝበሃላ ነይረን፣ በዓል ፀሃየ ቆራይ ፅቡቅ ገይሮም ዝተቐበሉና ማለት እዩ። መራሕ መስርዐይ ኮይኑ ካልኦት እውን ኣለዉ። በዓል ኣለም ወዲ ሃይለ ዝበሃል ክሳብ ሕጂ ኣሎ። ኣለዉ ብዙሓት ክዝክሮም ኣይክእልን፣ ግን ፅቡቅ ተቐቢሎምኒ፣ ብዙሕ ዘሸግር ኣይረኸብኩን። ብጣዕሚ ፅቡቅ፣ ፅቡቅ። ፅቡቅ ሓሪ። ኣይተፀበኽዎን ከምኡ። ግርም። ቀልጢፍኪ እውን ተወሃሂድኪ ምስ ገድሊ ኤርትራ፣ ወላ እውን ኣብ ንእስነትኪ ደኣ ይኹን እምበር፣ ኣዚኺ ፅቡቅ ተወሃሂድኪ ከምዚ ትብልዮ ዘለኺ ኣዝዩ ምስጉን ዝኾነ ግዜ ኣሕሊፍኪ። እስኪ ብድሕሪኡ ዝሰዓበ፣ ምስ ጥበብ ኣብ ሰውራ ብኸመይ ኢኹም ተራኺብኩም? ወላስ ቅድሚኡ ትፈታትንዮ ነገር ነይሩ እዩ ኣብ ኣስመራ ከለኺ? ጥበብ ፈቲነ እኳ ኣይፈልጥን። ሳዕስዒት ግን እፈቱ። ጓይላ እንድሕር ተጀሚሩ ክወፅእ ኣይደልን እየ። ይስዕስዕ ስለ ዝነበርኩ። ሕጂ ምናልባት ካብኡ ዝተበገሰ ይኸውን። መጀመርያ ባህሊ ቦጦሎኒ ዝብል ክቐውም ከሎ ስቕ ኢልካ መመሪፅካ ክኢላ ኮይኑ ደይኮነሲ መመሪፅካ እዩ ነይሩ። ኣብ 81 ዓመተ ምህረት፣ እዚኦም ባህሊ ውድብ፣ ባህሊ ውድብ ሲ ነቶም ባህሊ ብርጌድ ወስድዎም ስለ ዝነበሩ ንዕኦም ምስ ወሰዱ ንሕና ከዓ ካብ ሓይልታት መጀመርታ ግን ኣብቲ ባህሊ ቦጦሎኒ ቁሩብ ትምልመል ኢኻ። ተዋፂእና፣ ተዋፂእና፣ ብግምት እዩ እምበር ሽዑ ትሕዝቶ ሃልዩና ኣይኮነን። ማለትሲ ገሊኦም ደርፊ ይደርፉ ስለ ዝኾኑ ዋላ ብቅድሚኡ ኣብ ዓዶም ዝጥቀምሉ ዝነበሩ ክኸውን ይኽእል። ኣነ ከምኡ ይነበረንን። በስ ሳዕስዒት ክኸውን ይኽእል እዩ፣ ደርፊ ምስማዕ ምፍታው ክኸውን ይኽእል እዩ። ስሒቦም ምስ ኣምፁኒ ኣብታ ባህሊ ቦጦሎኒ ከም ደራፊት፣ ድሕሪኡ ደራፊት ኮይንና ንሓደ ዓመት ኸውን ምናልባት። ድሕሪኡ ከምዚ ዝብለኩም እቲኦም ምስ ከዱ ናብ ባህሊ ውድብ፣ ንሕና ከዓ ናቶም መተካእታ ኮይንና ከም ደራፊት ኮይነ ተሳሒበ ናብ ብራጌድ። ኣብ ባህሊ ብርጌድ። እሞ ብጣዕሚ ፅቡቅ እምበር። እሞ ኣነሲ ብድራማ ጥራይ እንዲ ዝፈልጥ ነይረ ማለት፣ ሕጂ ከዓ ናይ ደራፊት ከዓ ክስተይመት እዩ። ሓድሽ ሰሚዕና ናይ ድምፃዊት። ኣይንፈልጥን ኢና ብዙሕ። እስኪ ትዝክርዮ ዶ ትኾኒ ናይ ሽዑ ደርፍታትኪ ሓሪ? ገለ ገለ ምሽ ኣሎ። ምዝካርሲ ኣይዝክሮን እየ፣ ኣርእስቲ ግን ይዝክሮ። እዎ። ሓንቲ ቃልሲ መሪር እዩ ትብል ነይራ፣ ብኣልጋነሽ የማነ ትድረፍ ነይራ። ብድሕሪኡ ሓንቲ ከዓ ድምፂ ሓፋሽ ትብል ነይራ። ነይሩ ደርፍታት ብዙሕ፣ ዋላ ትግረ እውን ንፈትን ነይርና። ድሕሪኡ ኣይ ካብቲ ደርፊ ኣልዮም ናብቲ ድራማ ስለ ዘእተውና፣ ድሕሪኡ ድራማ ኢና ቀፂልና። ኣብ ብርጌድ 51። 51። ብርጌድ ከለኹም እዩ ስራሓት ስነ ጥበብ። እስኪ ንሽዑ ንፈለማ ግዜ ዝሰራሕክያ ድራማ ድራማ። እንታይ ትብል ነይራ? እስኪ ንድሕሪት ክንዝክራ። ብድሕሪኡ እውን ብመልክዕ ተዋሳኢት ስለ ዝቐፀልኪ መሰረቱ ክንፈልጦ ከዓ ስለ ዘለና። ፋና ትብል ነይራ መጀመርታ፣ ከም ባሪስታ በዓልቲ ባር ኮይነ ሰሪሐ። ድሕሪኡ ከዓ ነይሩ ዓበይቲ ድራማታት፣ ዓሻ በጊዕ ምስ ተኹላ ዕርክነት ዝብል፣ ሸቃላይ ዝብል፣ ካልእ እውን ናእሽቱ ናእሽቱ ነይሩ። ንሰርሖ ዝነበርና በዓል 86 ጽቡቕ ድራማታት ነይሩና። እቲ 52 ምስ ቆምና ማለት እዩ። ኣብ 51 ዛፋና ትብል ነይራ። ካልእ ናይ ተምሃሮ ነይሩ። ተምሃሮ ኮይኖምሲ ከምዚ ድኻን ሃፍታምን ክፋቐሩ ከለዉ ገለ ከምኡታት ሕጂ ብዙሕ ረሲዕናዮ እምበር ነይሩና። ናእሽቱ ናእሽቱ ናይ መድረኽ ድራማ ስለ ዝኾነ ደሓን ዝኾነ ነይሩ። ብጣዕሚ ጽቡቕ። ሕጂ ሓርነተይ ከመይ ኢኩም ተሳንይዎ ነይርኩም እቲ ገድሊ ምስቲ ጥበብ? ዋላ ሕጂ እዚ ናይ መድረኽ ንብሎ ዘለናሲ ኣብ ገድሊ ኣብ በረኻ እዩ። እቲ ትሕዝቶ ገለ ብዙሕ ነገር ብዙሕ ጸገም ክህልዎ ይኽእል ይኸውን። ከመይ ትለማመዱ? በዓል መን ነይሮም? እንታይ ትገብሩ ነይርኩም? ቁሩብ እስኪ ንስእሊ ክጥዕመናሲ ምለስና እስከ ናብኡ ቁሩብተይ። መማህራን ነይሮምና፣ መልመልቲ ደረስቲ ነይሮምና፣ በዓል ዲሶሎ፣ በዓል መሓሪ ጅንጀሪኖ፣ እዚ ኣብርሃም ወጨፎ ነይሩ። ነይሮም ደረስቲ። እሳቶም እዮም እቲ ድርሰት እምበር ንሕና ወሪድና እንታይ ንፈልጥ፣ ጥራሕ ዝሃቡና ኢና ንሰርሕ። ደሪሶም ፕሮቫ ከግብሩኻ ለይትን መዓልትን መጋርያ ኣጒድካ ትገብር። ደሓን እዩ ነይሩ። ምኽንያቱ እቲ ባህላዊ ንጥፈትሲ በይኑ ተፈልዩ ስለ ዝገብር ብዙሕ ምስቲ ገድሊ ኣየሸግርን ነይሩ። ኣብ ግዜ ገድሊ ግን ኩልኻ ንግንባር ስለ ዝኾንካ ናይ ሓባር እዩ። ስለዚስ ገጊዜኡስ ነይርዎ እዩ። ብጣዕሚ ጽቡቕ። ጽቡቕ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዩ ጥዑም ዕላል እዩ ዘሎ ምስ ስነ ጥበበኛ ሓርነት ምሩጽ። ንሕና ደስ ኢልና ኢና ንዕልል ዘለና፣ ንሳቶም እውን ከምኡ ይከታተሉ ክህልዉ ተስፋ ንገብር። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ደጊምና ተመሊስናኩም ኣለና ክቡራት ተኸታተልትና። ዕላልና ገና ቀጻሊ እዩ ዘሎ። ዕላል ገድሊ፣ ዕላል ጽንዓት፣ ዕላል ሓቦ ተወፋይነት፣ እሞ ኸዓ ምስ ድርብ ቃልስኻ ጓል ኣንስተይቲ ኮንካ ኣብ ሜዳ ኤርትራ ዝተሓልፈ ህይወት ጌና ንዕለል ኢና ዘለና። ካብ ጥዑም ቃላት ኣዴታትና ሓርበኛታት ካብ ኣፈን ክትሰምዖ ከለኻ ከዓ መሊሱ ሓበንን ደስታን እዩ ዝስምዓካ። ካብ ነይሮም ክብሉኻ ነይርና ክብሉኻ እዩ ተመራጺ። ልዕሊ ኩሉ እዚ ምርካብና ከዓ ዕድለኛታት ኢና። ኣዚና ኢና ነመስግነኩም ብጣዕሚ። ክብረት ሃበልና። ኣሜልና። ጽቡቕ። እሞ ሓርየ እስኪ ናብ ጓል ኣንስተይቲ ገጽና ቅርብ ክንብል እሞ ገድልን ባህርያዊ ብድሆታት ጓል ኣንስተይትን ከመይ ነይሩ ኣብ ሰውራ ኤርትራ? እስኺ ዘይትርስዕዮ ፍጻሜ ወይ ኩነታት ምስ ተፈጥሮ ናይ ጓል ኣንስተይቲ ዝተቓለስክሉ እዋን ነይሩ ዶ ይኸውን? ኣነስ ገለ ትብለሉ እዋንሲ ኣጋጢምኪ ዶ ነይሩ ይኸውን ኣብ ገድሊ? ንድሕሪት ምልስ እወ፣ ነይሩ እንድዩ። ብጣዕሚ ከቢድ፣ ብፍላይ ኣብ ሓንቲ ውግእ ኣብ ዝነበርናሉ ሰለስተ መዓልቲ ዕረፍቲ ዘይነበረና ውግእ ነይሩ። ሕጂ ኣብኡ መሕጸቢ ስኢንና፣ ብጣዕሚ ከቢድ እዩ፣ ከቢድ እምበር። ድሕሪኡ ድሕሪ ሰለስተ መዓልቲ ማይ ሽግር ነይሩና ብጣዕሚ። ማይ ድስተ ከማን ስኢንና፣ ክንሕጸብ እውን ኣይንኽእልን ኢና። ድሕሪኡ እዚ ንብሎ ዘለና ጸገማት ምሳና ነይሩ፣ ብፍላይ ኣነን ካልኣይተይን። ኣስላፋትና ቆሲሉ፣ ብጣዕሚ ብጣዕሚ ሸጊሩና ነይሩ። ብዝኾነ ግን ኣብ ሳልሳይ መዓልቲ ኣብ ሓንቲ መዕረፊ ቦታ ኣብ ድፋዕ ምስ ዕረፍና፣ እቶም ብጾትና ብጣዕሚ እዮም ዝርድኡኺ፣ ብጣዕሚ ተረዲኦምና። ኮፍ ምስ በልና ሽዑ ቀልጥፋ ቀልጥፋ ሩባ በጺሕክን ምጻ ኢሎምና። ዝተሓጎስናዮ ክነግረኪ ይክእልኒ። ህይወት ምኽንያቱ እታ ማይሲ ንጎረሮ ኢና ስኢንናያ ነይርና። እንዳጎየና ዕጥቅና ሒዝና ወሪድና ተሓጺብና፣ ኣብ ውሽጢ ሰዓት ከኣ ክትምለሲ ክትክእሊ ኣለኪ፣ ምኽንያቱ ኣብ ተጠንቀቕ ኢና ነይርና። እዚ ብድሆታት እዚ ብጣዕሚ ነይሩ። ዋላ እውን ንዓና ሸዓ ስለ ዘጋጠመትና እምበር ከማና ከኣ ልክዕ እቶም ብጾትና ከምኡ ሓሓሊፍካ ኣብቲ ውግእ ውግእ ዝነበረሉ ጉዕዞ ነይሩ። ነዊሕ ጉዕዞ ናይ ሰለስተ መዓልቲ ኣብኡ ከምኡ ዓይነት ሽግራት ዘጋጠመን ነይሩ። ግን ከም ቅቡል ስለ ንወስዶ ይሕለፍ ነይሩ። ኣማዝሲ ኣይተማርርን ኢኻ። ከምዚ ኮይነ ከምዚ ኮይነ ኣይትብልን ኢኻ። እታ ዝረኸብክያ ተስፋ ጥራሕ እያ ተሐጉሰኪ። እሳ ተሓጒስኪ የለን። ኣይንዝክሮን ኢና፣ ብድሕሪኡ ተመሊስካ ኣይትዝክሮን ኢኻ። ጥራሕ ከምዚ ዝብለኩም ድሕሪ ናጽነት ኣብዚ ሰላም ግዜ ምስ መጻና ክንዝክሮ ከለና ከምዚ ሓሊፍና ኣቲ ክንደይ ክብድ እዩ ነይሩ፣ ኣደይ ይርዳእና ነይሩ ኢልኪ ክትደግምዮ ከለኺ ብጣዕሚ እዩ ዘገርመካ። ስለዚ ሲ እቲ ዝሓለፈ ከቢድን መሪርን እዩ። ተጻዋርነት ነይሩ፣ ብድሆታት ነይሩ። እቲ ሰብ ከዓ ዓቕልን ትዕግስትን ወዲ ሰብ ሲ ብጣዕሚ ምስ ዝኾነ ግዜ ክኸይድ ከም ዝኽእልስ ይርዳእካ። ኣብዚ ሕጂ ኮይንካ ንዕኡ ክትጥምት ከለኻ ከምኡስ ምገበርኩ ዶ ሕጂ ኢኻ ትብል፣ ከመይ ኢልና ኢና ኸ ከምኡ ጌርና ትብል። ግን ወዲ ሰብ ተቐያሪ እዩ፣ ምስ ግዜ ይኸይድ እዩ፣ ምስቲ ዘሎ ምረት ኣለዎ ምስኡ ትጓዓዝ፣ ከም ቅቡል ወሲድካዮ ትኸይድ። ራህዋ እንተሎ ከዓ ንዕኡ ኣይትጥምቶን ኢኻ፣ ነቲ ራህዋ ዘለኻዮ ኢኻ ትጥምት። ስለዚ ተጓዒዝና ሓሊፍናዮ ኢና፣ ብዙሕ ብዙሕ ከቢድ ነይሩ እዩ። ጽቡቕ ኣለኺ ሓርነተይ። ከም ዝበልክዮ ሲ ናብ ሰውራ ክትስለፍ እንከለኻስ ረዚን ዋጋ ከም ትኸፍል፣ ብዓብዩ እውን ህይወትካ ክትከፍል ኢልካ ስለ ትኸይድ፣ ነቲ ካልእ ዝበልካዮ ሲ ከም ዓቢ ጸገም ኣይትሪኦን፣ ትጻወሮ። እቲ ዝሓለፍክኖ እውን ኣዝዩ ከቢድ ነገር እዩ። ሕጂ ካብዚ ክትብልና ዝጸናሕኪ ከማን ሰለስተ መዓልቲ፣ ማዕረ ሰለስተ መዓልቲ ብዘይ ምቁራጽ ኲናት ክካየድ ከሎ፣ ከም ሰብ ኣብ ሓዊ ኢኻ ትነጥር ዘለኻ፣ ኣብ ህረሩማ እዩ እዚ ኩሉ። ዝኾነ ዘጋጥመኪ መጉዳእቲ ወይ መውጋእቲ ገለ ነይሩ ዶ? እወ፣ ኣብ መጀመርታ ውግእ ዝኣተናሉ ኣብ 79 ያ መጥቃዕቲ ዝጀመርናሉ፣ ህዝባዊ ግንባር መጥቃዕቲ ኣዝሊቓ ጸኒሓ፣ ድሕሪ ምዝላቕ፣ መጥቃዕቲ ዝጀመርናሉ መጀመርታ ኣብ ቀዳመይቲ ውግእ ኣብ ናይ ምሸት ኣብ ሰለፈይ ተወጊኤ። ግን ደሓን እዩ ነይሩ። ከማን ድሕሪት ተመሊስካ እንድዩ ነይሩ እቲ ሕክምና። ኣነን ካልኣይተይን ምሕረት ትበሃል ኣላ ሕጂ ኣብዚ ምሳና፣ ስንክልቲ ክልተ እግራ። እሳ ኸኣ ተወጊኣ። ኪዳ ኢሎምና። ጸልማት እዩ፣ ኣይንፈልጦን ኢና። ስቕ ኢልና ብሃውሪ። ሽዑ ኸኣ ከምዚ ተጸጊዖም ዝጸንሑ ኣምሓራ ነይሮም። እንዳተጠንቀቕካ እዩ። ብጸልማት ዘይንፈልጦ ከይድና ናብቲ ሕክምና። ባዕልና ተደጋጊፍና ክልቴና ኣቲና። ቀዳመይቲ መውጋእተይ እዚኣ። ቦታ ኣበይ ነይሩ ሕጂ? ካብ ሕዳይ ኢና ንብሎ፣ ካብ ናቕፋስ መጺና ንግንባር ነፍዓበት ገጽና። እቲ ጎልጎል እንዳ ጀማሂር ኢና ንብሎ፣ ሕዳይ ናብኡ ገጽና ኢና። ሕጂ ጎልጎል እዩ ነይሩ። መጥቃዕቲ መጺና ንሕክምና ንሕና ተመሊስና፣ ግን ቀልጢፍና ሓዊና ኸኣ ኣርኪብናዮም። ቁሩብ ኣንፍት ኣቢልክልና ጸኒሕኪ፣ ካብ ብርጌድ 51 ናብ ክፍለ ሰራዊት 52 ዝተቐየርክሉ ግዜ ነይሩ። እስኪ ኣብዚ እቲ ባህላዊ ንጥፈታትኪ፣ ስነ ጥበባዊ ንጥፈታትኪ ማለት እዩ፣ ከመይ ቀጺሉ ስጋዕ ግዜ ናጽነት? ክሳዕ ግዜ ናጽነት ጽቡቕ ንጥፈት ነይሩ። ምኽንያቱ ኣብቲ ባህሊ ክፍለ ሰራዊት ኩሉ ነገር ኢኻ ተማልኦ። ሕጂ ኣብ ደርፊ ትጸንሕ፣ ኣብ ድራማ ትጸንሕ፣ ኣብ ሳዕስዒት ትሽዓተ ብሄራት ትጸንሕ፣ ኣብ ምቕባል ደርፍታት ትጸንሕ። ስለዚ ነቲ ስራሕ ስነ ጥበብሲ ንኹሉ ኢኻ ተማልኦ። እቲ ተድምዓሉ ከዓኒ ንኣብነት ደራፋይ እንድሕር ኮይኑ እታ ደርፊ ግን ኣብቲ ኩሉ ተዋሳኢ ተኮይኑ፣ ሕጂ ኣነ ከም ተዋሳኢት እየ ነይረ ሽዑ። ኣብቲ ካልእ ንጥፈታት ከዓ ትሽዓተ ብሄራት ሳዕስዒት ንስዕስዖ ነይርና። ናይ ብሄራት ክዳውንቲ እንዳለበስካ፣ ኣብቲ ደርፊ ምቕባል ከዓ ብዘይ ተቐበልቲ ይከውንን እዩ። ተቐበልቲ ኮይንና ንሰርሕ ነይርና። እቲ ስራሕና ከዓ ንሰርሖ ነይርና። ስለዚ ጽቡቕ ንጥፈት እዩ ነይሩና ክሳብ ንኣቱ። ግርም፣ ጽቡቕ። ልክ ሓወይ ዝዳለኻዮ ሕቶ ኣሎ መስለኒ፣ ገና ቀጻሊ እዩ ዘሎ። ናብ ናጽነት ገጽና ክንከይድ ኢና። ክቡራት ተኸታተልቲ፣ ዕላልና ቀጻሊ እዩ ዘሎ ምስ ገዲም ተቓላሲት ስነ ጥበበኛ ሓርነት ምሩጽ። ድሕሪ እዛ ብሬክ ክንምለሰኩም ኢና። ተመሊስናኩም ኣለና ዝኸበርኩምን ዝኸበርክንን ተኸታተልትና፣ ዕላልና ገና ቀጻሊ እዩ ዘሎ። ሓርየ፣ ገና ናብ ዕለተ ናጽነት ከይኣተና ከለና ሕቶታትና ይፍልፍል እዩ ዘሎ ከም ብሓድሽ። እቲ ዕላልኪ እውን ጥዑም ስለ ዝኾነ ንድሕሪት ካብቲ ዘዕለልክና ቅድም ኣቢልኪ እናተመለስና ኢና ንኸይድ ዘለና። እስኪ እቲ ኣብ ሰራዊት ህዝባዊ ግንባር እናተዘዋወርኩም እተርእይዎ ዝነበርኩም ንጥፈታት እንታይ ኣበርክቶ ነይርዎ ኣብቲ ተጋዳላይ? ብፍላይ ድማ ካብ ሃገር፣ ኣብ ውሽጢ ሃገር ይኹን ካብ ሃገር ወጻኢ ኣብ በዓል ሱዳን ተርእይዎ ዝነበርኩም ምርኢታት እንታይ ኣበርክቶ ነይርዎ ኣብቲ ህዝቢ፣ ኣብቲ ተጋዳላይ እንታይ ኣበርክቶ ነይርዎ እስኪ? ኣዝዩ ብልጫታት ነይርዎ። ምርኢት ከተርእዮ ከለኻ ሰራዊት ካብ ድፋዕ ወሪዱ እታ ሓንሳእ ናይ ሰዓት ትኹን 2 ሰዓት ዝሪኣ ብጣዕሚ እያ ንሓንጎል ትቕይር ነይራ። ምኽንያቱ ኣብ ድፋዕ ፊት ንፊት ምስ ጸላኢ ተጠማሚትካ እያ ኩሉ ሻዕ እሳ እያ ነይራ። እታ ኣብ ክንደይ መዓልቲ ምርኢታ ስራሕና ኣዳሊና ምርኢት ነርእየሉ ወሪዱ ንዓኣ ንኽርኢ ብጣዕሚ ዓቢ ሞራልን ተስፋን እያ ትህብ ነይራ። ኣዝዩ ጽቡቕ ነይሩ ጽልውኡ። ኣብቲ ናይ በዓል ሱዳን ምርኢት ዝረኣናሉ ከዓ ኣብ ግዜ 90 ኢና ዑደት ከድና። ዋላ እኳ ኣብ 90 ይኹን እምበር ብሰንኪ እቲ ምርኢታት ዝረኣናዮ እቲ ጎስጓስ ንጉስጉሰሉ ዝነበርና፣ ምኽንያቱ ሓያላት ብጾት ነይሮምና ነቲ ትሕዝቶ ዘማዕብልዎ፣ ነትኡ ዝነበረ ህዝቢ ምርኢት ነርእዮ፣ ምርኢት ምስ ረኣየ ዝወስዶ ስምዒት ክንደይ ሰብ እዩ ንሜዳ ዝኣቱ ዝነበረ። ገሊኡ ካብ ሜዳ ዝሃደመ ተመሊሱ ዝምለስ ነይሩ። ምሳና ኣብቲ ዓወት ንሓፋሽ እንዳበለ ዝኣቱ ነይሩ። ብዙሕ ጽልዋ ነይርዎ እምበር ኣዝዩ ኣዝዩ ጽቡቕ። ምኽንያቱ ከምኡ ይመስለካኒ ዋላ ኣብቲ ውሽጢ ኮይንካ ክትሰርሕ ከለኻ፣ ግን እቲ ሰብ ክውሕዝ ከሎ ኢኻ ትሪኦ። ጎስጓስ ነይሩ ብዛዕባ እቲ ገድሊ፣ ብዛዕባ እቲ ንምንታይ ዕላማ ንቃለስ ነይርና፣ ናጽነት ከ እንታይ ማለት እዩ፣ ሃገርና ኣብ ምንታይ ደረጃ ስለ ዘላ ኢና ኣብኡ ከምኡ ኢልና ንጓዓዝ ዘለና። በቲ ደርፍን በቲ ድራማን ጌርካ ስለ ተረድኦ፣ እቲ ሰብ ከዓ ንዕኡ ተረዲኡ ብዙሕ ታሽሙ ኣበርክቶ ዝገብር ነይሩ፣ ዝወፅእ ንሜዳ ነይሩ፣ ዝርድኦ ነይሩ መሊኡ። ብጣዕሚ ጽቡቕ። ዓቢ ኣበርክቶ እዩ ነይርዎ። ብትኽክል። ኣብዚኣ እንታይ ክዝክር ጸኒሐ ሕጂ ሲ ኣንቶይ ቁሩብ ሸፈፍ ኢልና ሕልፍ ኢልና ንገድሊ ወይ ንሰውራ ክወፅእ እንከለኽሲ ከምዚ ብድሕሪኻ ትገድፎም ስድራ ቤት ኣለዉ። ሕጂ እቶም ስድራ ቤት ዋላ ክትወፅእ ከለኹ እውን ዓንተወይ ብፅሕ ኢለ ክምለስ እየ ኢልኪ ኢኺ ወፂኺ። ሕጂ ከመይ ይስምዓኪ ነይሩ? እቲ ብድሕሪት ዝገደፍክዮ ስድራ ከመይ ነይሩ? ብዛዕባኡ ገለ ክትዕልልና። እወ፣ ከም ክወፅእ ከለኹ ከምዚ ሓላፍነት ናይ ስድራ ዝስምዓኒ እኳ ኣይነበረን። ግን ማለትሲ ቁሩብ ትዝክር ኢኻ ስድራኻ ከመይ ኣለዉ። ካብ ደሓን ስድራ ቤት እየ ወፅየ፣ ደሓን እዩ ነይሩ እቲ መነባብሮ፣ ማእከላይ መነባብሮ። ዘለዎ እኳ እንተደይበልካሲ ማእከላይ እዩ ነይሩ፣ ደሓን እዩ። ኣቦይ ቅድሚ ምውፀአይ መዋቲ እዩ፣ ኣደይን ኣሕዋተይን። ግን ሕልፍ ሕልፍ ኢልና ከዓ ብፍላይ ክልተ ግዜ በዚ ኣለዉ ስለ ዝበሃሉ ዝነበሩ ኣብቲ ውሽጢ ባህሊ ዝነበርናሲ ዳርጋ በብሓደ ስድራና መፂኦምና እዮም። በዚ ማይ ድማ፣ ብዓረዛ፣ በዚ ሰሜናዊ ባሕሪ፣ ብኩሉ ንኾልል ስለ ዝነበርና በዓል ፎሮ ይመፁና ነይሮም እዮም። ኣደይ ከዓ ከም ኣጋጣሚ ሽዑ መፅያ ሪኣትኒ። ብጣዕሚ ተሓጒስና፣ ዋላ ተሓጒሳ ክንራኸብ ከለና ዳርጋ ምርኢት እዩ ነይሩ፣ ውጭጭ ነይርዎ። ከመይ ነይራ እታ ህሞት እስከ መጀመርያ? ሕጂ ድሕሪ ክንደይ ዓመት ኢኺ ንወላዲት ክትረኽብያ ዘለኺ? እታ ኩነታት ከ ከመይ ነይራ እታ ህሞት ከ? እታ ኩነታት ከምዚ ክትመፀኒ እኳ እንዳተፀበኹ፣ ዋላ እሳ እውን ደው ኢልካ ምፅዋዕ እዩ ነይሩ፣ ሬድዮ ጌርካ። ሕጂ ተፀዊዕና ማለት ዋላ ትፅበየኒ እንዳሃለወትሲ፣ ኣነ ከዓ ናብኣ ከይድ እንዳሃለኹስ ክንራኸብ ከለና ገለ ዓይነት ስምዒት እዩ ነይሩ። ሕጂ ማለትሲ በኽያ ቁሩብ እንደ ስምዒት ሓዊሳ፣ ኣነ ከዓ በቃ ተጋዳሊት ኮይነ ሓቦን ኩርዓትን ተሰሚዕኒ። ዋእ ኣይተሕፍርና እባ፣ ተሕፍርና ኣለኺ ምስ በልኳስ፣ ዋይ እዛ ትማሊ ዝወለድኳ ቆልዓስ ከምዚ ክትብለኒ ኢላ ኣስሒቓቶም ነቶም ከባቢ። ስለዚ ሲ ብጣዕሚ እቲ ምርኻብ ዝነበረሉ እዋን ይገርመካ እዩ። ንሕና ሕጂ ሓቦ ኢና ጌርና እምበር ናፍቖት ኣሎ ኣብ ቦትኡ። ግን ተጋዳላይ ኮይንካ ከምኡ ዓይነት ክተርኢ ኣይትደልን ኢኻ። እቲ ኒሕ፣ እቲ ሓቦ፣ ሰብኣይ ኮይንካ ክትረአ። ተባዕ። ተጋዲልካ። ተጋዳሊት ተጸዊዕካሲ። ኮይንካ ክትረአ። መቸም ሰብኣይ እንዲኻ ትብሎ እቲ መጸውዒ እምበር ሰብኡት ኢና ነይርና እኮ። ልምዳዊ ኣዘራርባ ኮይንካ ክትረአ፣ እወ። እሱ እዩ። ጽቡቕ ሓሬ፣ መቸስ ገጽ ስድራ ቅድሚ ናጽነት ርኢኺ ኢኺ። እስኪ ትኽ ኢልና ኬድናዮ ኣለና እቲ እዋን እሞ። ዓርቢ ዕለት 24 ጉንበት 1991 ኣበይ ቦታ ኔርኪ? ናጽነት ብኸመይ ተበሲርኪ? እቲ ዝነበረ ስምዒት ሽዑ ምልስ ኢልካ ኣለለና። ኣብ ዓራግ ኢና ኔርና ዝገርመኪ። ባህላዊ ጉዳያት፣ ባህላዊ ማእከል ተባሂሉ ባህሊ ክንቀውምሲ ተሳሒብና ኩላህና ጉጅለታት ናይ ብራጊድ፣ ናይ ክፍለ ሰራዊታት ኣብ ዓራግ ኢና ኔርና፣ ኣብ ዓራግ ኢና ሰሚዕናዮ። ክንሰምዖ ከለና ኣብ ከምዚ ኣብ መምዕረፊና ኢና ኔርና። ደሓር ዋ ኣስመራ ተታሒዛ፣ ኣስመራ ተታሒዛ፣ ዋ ሓቂ ድዩ እሱ ኢሉ ሰብ ቦሎኽ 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 ኢሉ ወፂኡ ከካብ ዘሎ ጢልጢል ኢልና እንታይ እዮም ዝብሉ ዘለዉ ሓቂ ድዩ? ዋ ኣስመራ ከመይ ጌራ ትተሓዝ? ምክንያቱ ድሕሪት ኢና ዘለና ንሕና። እቲ ኩሉ ኩነታት ብዙሕ ከማን ንርዳኣና ኣይነበረን። ዋ ኣስመራ ተታሒዛ በሃል ኣሎ። ሰንቢዱ ኩሉ ሰብ ናብ ሓደ ተኣኪቡ። ሽዑ ሓደ እንድዒ ክዝክሮ ይክእልን እየ፣ በቲ ድሕሪት ናይ ታሕጓስ ቡምባ ተኩሱ። ኣታ ቡምባ ተኩሱ፣ ቡምባ ተኩሱ። ናይ ምንታይ? ናይ ፌስታ፣ ናይ ኣስመራ ናይ ዝተታሕዘት። ሓቂ እዩ ማለት እዩ ኢልና ኣሚንና። ዳርጋ ርችት ኮይኑ ኣሎ ማለት ርችት ተኩሱ። ብዝኾነ ሽዑ ቀልጢፍና ዘይምምፃና ብጣዕሚ ኢና ተቆሊና። መዓስ ኢና ንሪኣ ኢልና ብጣዕሚ ብርቱዕ ህንጥዩነት እዩ ነይሩና። ብዝኾነ ክንደይ እንድዒ ክልተ ቅነ ዲና ዳርጋ ሓደ ወርሒ ኸውን ጌርና። ደሓር ድሕሪኡ ኣብ እንታይ ሽሙ 20 ሰነ ዝነበረሉ ሽዑ መፂና። ቁሩብ መዓልቲ እኳ ኣብቲ ንሕና ብፍላይ ናህና ብርጌድ ኣብ ዓተከሌዛን ኣብኡ ነይሩ ኣሃዱና ቤት ፅሕፈት፣ ኣብኡ ቁሩብ መዓልቲ ጌርና። ድሕሪኡ ግን ውሑዳት ሰባት እዞም ኣስመራ ዘለዉ ስድራኹም ክትከዱ ትኽእሉ ኢኹም ተባሂልና ተፈቒዱና መፂና። ውሑዳት ደሓር ከኣ ስዒቦምና። እቶም ድሕሪኹም ዝነበሩ። እሞ ሽዑ ደኣ ከመይ ነይሩ እሞ ኣስመራ ርኢ ምስ ኣበልኩማስ ከመይ ነይሩ እቲ ገዲፍኩሞ ዝኸድኩም መዕበይኹም ገዛውትኹም? ኣስመራ ክንኣቱ ከለና ማለትሲ ኣይተቐየረትን፣ ግን ንዓና ሓድሽና ተቐየረት ኮይኑ ተሰሚዑና። ኣነ ኣሮን ኣብርሃም ሓደራ ከዓኒ ኣብዚ ማይጮሆት ቸንትሮ ገዝኡ ኣሮን ኣብርሃም ገዛ ከንሻ፣ ጓል ልበይ ከዓኒ ንግስቲ ኣንደ ሚካኤል ስውእቲ ኣብ ገዛ ከንሻ እንዳ ጓል ከረን እያ፣ ግን ኣብ ገዛ ከንሻ እንዳ እሞኣ ነይሩ። ኣነ ከዓ ኣብዚ ገዛ ማንዳ። ሕጂ ስድራና ሲ ማለት ኣሕዋተይ ዳርጋ ፋሕፋሕ ኢሎም፣ ሓደ እኳ ከለኹ ወፂኡ ንደገ፣ እቶም ካልኦት ግን ኢትዮጵያ ከይዶም ነይሮም። መበል ክንደይ ኢኺ ካብ ገዛኹም? መበል ሓምሸይቲ፣ ሻብዐይቲ። ሕጂ ኣደይሲ ኢትዮጵያ ከይዳ ነይራ። ሕጂ ቅድሜና ዲሶሎ ኣትዩ ስለ ዝነበረ ኣይጸንሖም፣ ገዛናስ ኣይጸንሖም፣ ኣይጸንሑን። ደሓር ምስ መጻና ክነግረኒ ከሎ የለውን ገዛኹም ክብለኒስ ኣይደለየን። ደሓር ገዛና ረኺብካዮም ዶ ረኺብካዮም ዶ እንዳበልኩ ይጥውቖ። ደሓር ኣብቲ ኢትዮጵያ እዮም ዘለዉ ስድራ ክስቐሊ ይብለኒ። ደሓር ይስንብድ። ሕጂ ደሓር ክንመጽእ ከለና ደለዉ ኮይኑ ይተሰማዕንን። ሕጂ በዓል ሓደራ ንዕናይ ምሽክነይቲ ንዕናይ ገዛና ክንወስደክ እምበር ስድራ ደይብልክ ዳታ ክትገብርሉ ኣብዚ መንገዲ መቸም ከምኡ እንዳበልና እንዳተጫረቕና ከይድና። ሕጂ እዚ ሕጂ መንገዲ መናሃርያ ኮይኑ ደሎ ካብ ኣደባባይ ሓድሽ ጽርግያ ኢና ንብሎ ነይርና። ገዛውቲ ብዙሕ ከማን ኣይነበሮን። ጽርግያ ጥራሕ እዩ ነይሩ። እታ ጽርግያ ኮይኑ ማርቻቤዲ ይነበሮን። ሃህ ድበለ በዚ ቢንቶ ዓፋን ደቐትልሉ ዝነበሩ እዩ እቲ ጎዳጉዲ። ዓፋን ክቐትሉ ከለዉ ይዝከረና እዩ። ሽዑ ቆልዑት ኮይንና ደድሕሪኦም ንኸይድ ነይርና። ደሓር ከምኡ እንዳበልና ከምኡ እንዳበልና ኸይድና። ኣጋጣሚ ግን ኣደይን ሓንቲ ሓፍተይን መፅየን ፀኒሕናኒ። ሽዑ ቀስ ኢለ እየ ኸይደ። ቀስ ኢለ ካንቸሎ ክፍት ኣቢለ ኣለዉ ዶ የለውን ገፊሕ እቲ ካንቸሎ። ደሓር ርኢ ምስ ኣበልኩ ተኸፊታ ገዛና። ደሓር ምስ ተኸፈተት ቅልቅል ክትብል ከላ ኣደይ ሪኣት። ሽው ኢላ በቃ ጓለይ መፅያ፣ ጓለይ መፅያ ኢላ ተሓጒሳ። እዚ ኩሉ ሰብ ሽዑ ጣዕ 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 ጽርግያ በዝን በዝን እዩ። ሽዑ ካሜራ ትደሊ። እዚ ኩሉ ውዕውዕ ስምዒት እዩ ነይሩ ሽዑ። እቲ ከምኡ ሓደ ተጋዳላይ እንድሕር መፂስ ኩሉ ሰብ እዩ ዝእከብ። ሽዑ ተኣኪቡ ሓደ ሓቑፈካ ሓደ ሓፍ የብለካ ምስ ዕጥቅና። ከምኡ እዩ ነይሩ። ብጣዕሚ ዘሐጉስ እዩ ነይሩ። ግን ስእሊ ይነበረን ሽዑ። ብጣዕሚ ፅቡቅ ሃዋህው ናፅነት ደስ ዘብል እዩ። ናብኡ ከዓ መሊስክና ፀኒሕካ ሕጂ። ናብኡ መሊስክና ናብቲ ዝነበረ ስምዒት። ሽዑ ዝነበረ ስምዒት። ሚዛነይ፣ ሚዛነይ! ፅቡቅ። እሞ ሓርነተይ እስከ ናብቲ ጥበብ ከዓ ምልስ ክንብል፣ ካብ ስድራ ቤት ቁሩብ ኢልና ናብ ጥበብ ክንምለስ። እቲ ቅድሚ ገድሊ ዝነበረ፣ ኣብ ገድሊ ዝነበረ ጥበብ ድሕሪ ናፅነት ከ ከመይ ቀፂሉ? ናበይ ናበይ ኣቢሉ ከመይ እዩ ተዕልልና? ድሕሪ ገድሊ እኳ ብዙሕ ኣይኮነን፣ ግን ሕልፍ ሕልፍ ኢልካ ነይሩ። ኣብ መጀመርታ ኣብ በዓል 97 ሕድሪ ትበሃል ፊልም ነይራ፣ ብዲሶሎ ፍትው ተኽለማርያም ዝተደርሰት፣ ንዓኣ ሰሪሕና። ብድሕሪኡ ቅድሚኡ ከማን ሓደ ክልተ ነይሩ፣ በዓል ወዲ ፈራዳይ ገለ መለ ዝደርስዎ ነበሩ። ብዙሕ እኳ ኣይዝክሮን፣ ናይ መድረኽ ድራማ ነይሩ። ሓደ ክልተ እዋን ነርእየሉ ነይርና። ደሓር እውን ብጉጅለ እዚ በዓል ዳሽም ምስግና፣ በዓል ፍሒራ ገለ መለ ፕሮጀክት ኣቑሞም ናቶም ዘቖምሉ ነይሮም። ኣብኡ እውን ሓንቲ ድራማ ነይራ ክዝክራ ኣይክእልን። ከምዚ ናይ ሓደ ሰብኣይሲ ንክንደይ ኣንስቲ ይበጽሕ ገለ ከምኡታት ዓይነት ነይራ። ነቲ ጎስጓስ ናይቲ HIV ሕማም ዝነበረ ከዓ ነይራ። ከምኡታት ሰሪሕና ነርና። ድሕሪኡ ሕድሪ መፅያ። ሕድሪ ኣለና ሰላማውያን ሰባት ኢና። ናይ ብሓቂ ፅልዋ ዝነበራ ኣብ ህዝቢ ይኹን ኣብ ሰራዊት ፅብቕቲ ፊልም እያ ነይራ። እቲ ክንሰርሖ ከለና እኳ ንሕና ከምኡ ይመሰለናን ከም ኖርማል ጌርና ኢና ሰሪሕናያ። ግን ፅቡቕ ፅልዋ ነይርዋ፣ ፅቡቕ ትሕዝቶ ከዓ ነይርዋ። ነቲ ዝነበረ ናይቲ ህዝቢ ኤርትራ ዝነበረ ጉዕዞ እውን ትገልጽ እያ። በቲ መድረኽቲ ዝሓለፈ እዩ። ብጣዕሚ ጽብቕቲ ፊልም እሳ ነይራ። ብድሕሪኡ ሕልፍ ሕልፍ ኢልካ ኣባዲት ትብል፣ እሳ እውን ብዲሶሎ ዝተሰርሐት እያ። ኣባዲት ትብል ፊልም ከዓ ሰሪሕናያ ነይርና። ብድሕሪኡ ንጣብ ዝኽሪ ዘመን። ሕጂ እዚ ኩሉስ ኣብ ሓዳር እንከለኺ እዩ ዝኸውን ዘሎ ማለት እዩ። ሕጂ እቲ ሓዳር፣ ውላድ፣ እቲ ስነ ጥበብ ገለ ከመይ ተሳንዮ ነርኪ? ከመይ ማለት ምስተን ዝሰራሕክየን ስራሓት እናነፃፀርኪ እቲ ህይወት ከዓ ብድሕሪ ናፅነት ዘሎ ምስቲ ጥበብ ገለ ከመይ ከመይ ተሳንዮ ነርኪ? ኣደነትን ጥበብን ብሓፈሻ። ደሓን እዩ። ኣብቲ ማለት ሲ እቲ ስነ ጥበብ ሲ ምሳና ስለ ዝዓበየ፣ እወ፣ ምስ ምውላድ ምስ ሓዳር ፀገማት ይህልዎ እንድዩ። ግን ንሕና ኣጋጣሚ ዲሶሎ በዓል ቤተይ እዩ። ዲሶሎ ደራሲ ኮይኑ ኣነ ተዋሳኢት ኮይነ ንሰርሖ ስለ ዝነበርና ነወሃህዶ ነርና ማለት እዩ። እቲ ኣብቲ ንዓና ዝፅግም ናይ ቆልዑት ዘፀግመና ኣይንገብሮን። ትምህርቲ ዕረፍቲ ዝኾነሉ ዋላ እውን ንባዕልና ንምሃር ነርና ሽዑ። እትው ምስ በልና ኢና ኣካዳሚ ጀሚርና። ኣብቲ ዕረፍቲ ኣብቲ ትምህርቲ ዝቋረፀሉ ኣብኡ ኢና ንገብሮ ነርና። ደሓር ከዓ ምስቲ ናብራኻ እንዳተመላላእካ ንጓዓዞ ነርና። ደሓን እዩ ነይሩ ማለት ሲ ብዙሕ ኣየሸገረናን። ጽቡቕ። ዝኸበርኩም ተኸታተልትና፣ ዕላልና ጌና ቀጻሊ እዩ ዘሎ። ምቁር ዕላል፣ ዛንታ ሓበን፣ ዛንታ ዝኽሪ፣ ዛንታ ነዊሕ ዓመታት ንድሕሪት ምምላስ ኢና ንዕልል ዘለና። ክሳብ ፍጻሜ መደብና ክትከታተሉና ንዕድም። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣብ ዝሓለፈ ዕላልና ትንክፍ ትንክፍ ኣቢልክዮ ጸኒሕኪ ኢኺ። ዝበለጸ ዕድል ዝረኸብክሉ ማለት ከም ስነ ጥበበኛ ኮይንኪ ስራሓትኪ ከም ድላይኪ ንኽትሰርሒ ዕድል ዝረኸብክሉ ብዘይ ስክፍታ ብዓቢኡ እቲ ኣዚና እንምክሓሉ ኣርካን ዝኾነ ገዲም ስነ ጥበበኛ፣ ተጋዳላይ፣ ፍትዊ ተኽለማርያም ዲሶለ ባዕሉ ኣብ ጎንኺ ስለ ዝነበረ፣ እቲ ኣዝዩ ርሑብ ዝኾነ ባይታ ተጠቒምክሉ ኢኺ ብትኽክል። ከምዛ ዝበልክያ ሕድሪ ሰሪሕና ክትብልያ ዝጸናሕኪ ድማ ኣብ ልቢ ኩሉ ኤርትራዊ ዘላ ፊልም እያ እሞ፣ እስኪ ኣሰራርሓ ፊልም ሕድሪ፣ ዳርጋ ፍርቂ ካብ ስድራኹም ኢኹም ተሳቲፍኩማ። ቅድሚኡ ግን ብዛዕባ ዲሶሎ ክንሓትት፣ ገለ ክትብልና፣ ገለ ክትብልናስ ደስ ምበለና ነይሩ። ከምኡ እየ ክብላ ሓሲበ እሞ፣ እንቋዕ መላእካለይ ሚካ ሓወይ። ማይከይ። መዓስ ኢኹም ተዛሚድኩም ምስ ዲሶሎ? ዝምድናና እኳ ንውሕ ዝበለ ግዜ እዩ። 84 ተዛሚድና፣ 87 ከኣ ተመርዒና። ጽቡቕ ከኣ መጺና፣ ፍረ ከኣ ኣፍሪና። ጽቡቕ ዝበለጸ። እሱ እዩ። ኣብ ፊልም ሕድሪ እውን ምስ ውሉድኪ ኢኺ ሰሪሕኪ ነይርኪ፣ ከም ንዝክሮ። እስኪ እቲ ህሞት ከመይ ነይሩ? ክንድኡ ደኣክል ንእሽተይ ቆልዓ ሒዝኪ ክትሰርሒ ከለኺ፣ ወላ ደኣ ድርዒ ሓይሊ ብድሕሪኺ ይሃልወኪ እምበር፣ ክብደቱ ከመይ ነይሩ? እወ፣ ደሓን እዩ ማለትሲ፣ እቲ ኣብቲ ሽዑ ዝነበረ፣ እቲ ክንሰርሖ ከለና፣ ዋላ ክነጽንዖ ከለና፣ ከም ኖርማል ጌርና ኢና ንሰርሖ ነይርና። ሕጂ ይኸብድ መስለኒ እቲ ክትሰርሖ፣ ሕጂ ድርሰታት ክትወሃቦ። ሽዑ ግን ደሓን እዩ። ምናልባት ከኣኒ እቲ ደሓን ዝገብሮ ከኣ ከምዚ ዝብለኪ ዘለኹ ዲሶሎ ምሳና ስለ ዝነበረ ይኸውን። ኣብቲ ምጽናዕ ይኹን ትተሓጋገዝ፣ ኣብቲ ምስራሕ ይኹን ኣብ ፕሮቫስ ዋላ ኣብ ገዛኻ ኢኻ ትገብሮ ነይርካ። ደሓን እዩ ነይሩ። ቁሩብ ቆልዓ ሒዝካ ክትሰርሕ ግን ኣሸጋሪ እዩ። ምኽንያቱ እቲ ቆልዓ ንእሽተይ ስለ ዝነበረ። ብጣዕሚ ንእሽተይ እዩ ነይሩ። ንባርካ ከይድካ ኸኣ እዩ ነይሩ እቲ ስራሕ። ቁሩብ ጸገማት ነይሩ ኣብቲ ናይቲ ቆልዓ ምስቲ ሃሩር፣ ምስቲ ካብ ቁራር ቦታ ዝኸድናዮ፣ ግን ደሓን እዩ። ብጽቡቕ ተሰሪሑ፣ ብጽቡቕ ከኣ ተመኪቱ። እቲ ክብደቱስ ውሑድ እዩ ማለት እየ። እስኪ ካብኣ ካብታ ሕቶ ከይወጻና ከለና፣ ነዛ ብልጽቲ ስራሕ ብንእስነቱ ሰሪሑ ተዘካሪ ዝኾነ ስም ዘትረፈላ ህጻን ነይሩና። ኣብ ሕጂ ግዜ ተረካቢ ሕድሪ መንእሰይ እዩ ዘሎ። እስኪ ኣላልይ ኣብልና። ኣብኡ እኮ ብግዜ ኢና ንፈልጦ ብሽሙ፣ ግን ኣላልይ ኣብልና እስኪ። ናኦድ ፍትው ይበሃል። ናኦድ ንእሽተይ ቆልዓ እዩ ነይሩ፣ ወዲ 2 ዓመት፣ ዓመትን 8 ወርሕን እዩ ነይሩ። ብጣዕሚ ንእሽተይ። ነብሱ እዩ ጎበዝ ዝመስል እምበር። ዓመትን 8 ወርሕን። ኣዝዩ ህፃን እዩ ሕጂ ነይሩ። ክሰርሕ ኢልና ኣይተጸበናዮን፣ ግን ሰሪሑ፣ ተዋሲኡ። ከም ቆልዓሲ ውዑይ እዩ ነይሩ፣ ውዑይ። ምስ ዝኾነ ዝመሳሰል ቆልዓ እዩ ነይሩ። ሕጂ ክሰርሕ ኣይተሓሰበን፣ ጥራሕ ክረአ እዩ ተሓሲቡ። ግን ባዕሉ ዝፈጠሮ ስራሕ ሰሪሕዎ። ሰኣላይ ከኣ ንፉዕ ነይሩ፣ ከይተጠቕሰ። ይከታተሎ ማለት እዩ። እወ። ንዓና ክስእል ጸኒሑ፣ ንሱ ዝገብሮ ኣክትታት ናብኡ ይኸይድ እሞ፣ ብጣዕሚ ናቱ ስራሓት ዝነበረ ነቲ ናህና ከማን ዓብሊልዎ። ብጣዕሚ ጽቡቕ ስራሕ እዩ ሰሪሑ። ዋላ ሓንቲ ይፈልጥን እዩ ነይሩ። ግን ህፃን እዩ። እቲ ንገብሮ ዝነበርና ኣክሽን እንዳረኣየ ምሳና ይዋሳእ። ሓይሊ ናይቶም ሰኣልቲ ከኣ ነይሩ። ንባዕሉ ዲሶሎ ዳይሬክተር ኮይኑ እግሩ እግሩ ምስኡ እንዳኸደ እዩ ዝብል ነይሩ። ንዕኡ ገለ ክገብር ከሎ ዋላ እቲ ሰኣላይ ከይረኣዮ ጸኒሑ፣ ስዩም፣ ስዩም ንዓ ብሎ ናብኡ ገጾም እንታይ ሽሙ ገብሩ ካሜራ እስእልዎ። ብጣዕሚ ነታ ፊልምሲ ህይወት ዘርእየላ እዩ። ብጣዕሚ፣ ብጣዕሚ። ከምኡ እዩ ተጸበናዮ። ኩኩ፣ ገለ፣ ገለ፣ ኩኩ፣ ገለ። ሕጂ እሱ እንዳተንቀሳቐሰ ከሎ እዩ። ንሕና በዚ ንሰርሕ፣ እሱ በዚ ዝጻወት ነይሩ ምስተን ደርሁ። ግን ጥው ኢሎም ናብኡ ስእሉ። ጥው ኢሎም ደድገበሮ። ብጣዕሚ። ነታ ስራሕ ናይ ብሓቂ እዎ። ህይወት ፈጢሩላ ናይ ብሓቂ። ኣብ ፊልም ሕጂ ክትስእል ከለኻስ እንታይ ኣሎ? ቆልዓ እንድሕር ኣምጺእካዮስ ማራ እዩ ደሸግረካ። ብጣዕሚ፣ ብጣዕሚ ኢኻ ትሽገር። ብጣዕሚ። ልዕሊ እቲ በቃ ምስ ዓበይቲ ትሃልኮስ ምስቲ ቆልዓ ክተምጽኦ ትሃልኮ። ሕጂ ከም ወላዲት፣ ከም ተዋሳኢት ኣብቲ ስራሕ እሞ ከኣ እቲ ስራሕ ከኣ ኣብ ኣስመራ ኣይኮነን ነይሩ። ጌሽካ እዩ። ባርካ ጌሽካ እዩ ነይሩ። ሕጂ እንታይ ነይሩ ዝገጠመኩም ገለ ነገር ነይሩ ዶ? ከምቲ ቆልዓ ምዃኑ እሱ ገለሲ? ደሓን እዩ ማለት ሲ፣ ሃሩር ነይሩ እንድዩ። ረቀቕቲ ማልያን ኮስትሞን እዩ ዝገብር ነይሩ። እቲ ሃሩር ብርቱዕ ስለ ዝነበረ። ግን ሰራዊት ዝነበረሉ ቦታ ናይ ብሓቂ ዝሑል ማይ ይህቡና። ኣብ ሓደ ቦታ ከማን ፍሪጅ ዝነበሮም ነይሩ። ካብ ፍሪጅ ንዕኡ ዝኸውን መግቡ ኣብ ፍሪጅ ማለት እንዳተኸናኸንካ እዩ እምበር ከቢድ እዩ ነይሩ ብጣዕሚ። ንሱ ይኮነንስ ንሕና ኢና ምፅዋር ንስእኖ ነይርና። ሕጂ ኣብዚ እዋን እዚ ጎቢዙ፣ ስነ ጥበበኛ ኮይኑ፣ ሙዚቀኛ ኮይኑ፣ ሙዚቃ ዓይነት ኩሉ፣ ዋላ እውን ስቱድዮ ማን ኮይኑ፣ ስቱድዮ ከፊቱ ነይሩ። ቀፂልዎ እቲ ስነ ጥበብሲ ቀፂልዎ። ባዕሉ ናይ ባዕሉ እዩ። እቲ ናይ ኣቦና ዝመሃሮ የለ፣ ወሪስዎ፣ ወራሲ። ብጣዕሚ፣ ዝጎስጎሶ ብጣዕሚ። የለ። ኣውሪስኪ ኢኺ። ካብቶም ኣዝዮም ንሕበነሎም መንእሰያትና ናኦድ ሓደ እዩ። ሙዚቀኛ እዩ። እዋ። ብዓቕሉ፣ ብህድኣቱ፣ ብጥዑም ስርሑን ጥዑም ዘረብኡን ኢና ኩልና እንፈልጦ፣ ስነ ጥበበኛታት ንፈልጦ። ናዲ ስቱድዮ ሒዝዎ ዝነበረ፣ ከምኡ እውን ባዕሉ ኣቀናባሪ፣ ባዕሉ እውን ሪከርደር እዩ ነይሩ። እዋ። መቸስ ኣዝዩ ብሉፅ ስራሕ ንፉዕ እዩ። ሰሪሑ እዩ ክሳብ ሕጂ ዘሎ። ከምኡ ኢሉ ድማ ክሳብ ሕጂ ይቕፅል ኣሎ። ዕድመን ጥዕናን ይሃበልና ንናኦድ ሓውና። ልዕሊ ዝኾነ ነገር ዝበለፀ ስራሕ ካብዚ ዝሰርሖ ዘሎ ዝበለፀ ክሰርሓልና ከዓ ተስፋ ንገብር። ምስ ሙሉእ ሓይሉ፣ ምስ ሙሉእ ብቕዓቱ ማለት እዩ። ናይ ብሓቂ። ብዓብዩ ከምዚ ክንብሎ ዝፀናሕና፣ ውርሻ፣ ልክዕ ከም ውርሻ ኢኻ ትሪኦ፣ ብደም ተመሓላሊፉ ኢኻ ትብሎ፣ ካብ ኣቦን ካብ ኣደን ዝተወርሰ ዓቢ ተመክሮ እዩ። ኣብ ማእከል ገዝኡ ድማ ንስኻትኩም ዝኣኽሉ መምሃራን ክሳብ ዘለኹሞ ክሓምቕ ኣይንፅበዮን ኢና ንናኦዳ። ልክዕ ከምኡ ድማ ንመምሃራኑ ተኸቲሉ ከዓ ዝበለፀ ስራሕ ሰሪሕልና ኣሎ። ገለ ካብ ስራሓቱ ክንጠቅስ፣ ድግም ድግም ብሳሌም ጎይትኦም፣ ከምኡውን ብዳናይት ዮሃንስ፣ ዜማ ብናኦድ ፍትዊ እዩ ተሰሪሑ። ከምኡ ድማ ቤብ ትብል ናይ ሳሌም ጎይትኦም፣ ጣዕመ ዜማ እውን፣ ዜማ ናይ ናኦድ እዩ። ከምኡ ዝበለ ብዙሓት ግዜ ቁሩብ ከይሓፅረና ስለ ንብል ኢና። ብዙሕ፣ ኣዝዩ ብዙሕ፣ ብዙሕ ብሉፅ ስራሓት ሰሪሑ እዩ ናኦዳ። ናኦዳ ኣብ ዘለኻዮ ዕድመን ጥዕናን ንምነየልካ። ብሉፅ ስራሓት ከተወፍየልና ምዃንካ ከዓ ሰብ ሙሉእ ተስፋ ኢና። ዝበለፀ ስራሕ ሓደራ ንብለካ ኣለና። ብሓቂ ድግም ድግም ደጋግመና። ድግም ድግም ደይትድገም ደርፊ ደሪፍልና እዩ፣ ሰሪሕልና እዩ። ደጋግመና እያ ንብለካ ናዲ። ብሓቂ፣ ብሓቂ። እሞ ሓርየ፣ ኣዚና ኢና ነመስግነኪ ሎሚ ኣብዚ ስቱድዮና ከምዚ ኢልኪ ኣማሚቕክና ብምውዓልኪ። ንዓኺ እኮ ይውሕደኪ ኢና ንብል። ኣዝዩ ንእሽተይ፣ ንእሽተይ ነገር ህያብ ቀሪብና ኣለና እሞ፣ ክትቅበልና ከዓ ንምሕፀን። ሚካ ሓወይ ከምፅኣ ዶ ህያብና? ሕጂ ሓሊፍክኒ ህያብ ሲ፣ ምሽ? ቀዲመካ። ንዓይ ዋላ ሳይ ነገር ህትንና። ንገብር። ነፃ ኩበሉ። ኣምፅያ በሊ። ክትዕልሉ ክትፀንሑ ትኽእሉ ኢኹም። እዎ፣ ግድን፣ ግድን ክንዕልል ኢና። ጠጠው ከይብለኩም። ሕራይ ሓርነተይ፣ ምሳይ ደሓን ክትፀንሕ ስጋብ እታ ህያብ ተምፀልና ማለት እዩ። ፊልም ሕድሪ ሲ ኣብ ህዝቢ ዘለዋ ጦብላሕታን ተዘክሮን ፈፂሙ ካብ ዝኾነ ኤርትራዊ ኣይሃስስን እዩ። ንሕና ንባዕልና እውን ህያው ምስክር ማለት እዩ። ካብ ብንእሽተናስ ንዓንዳራን ዓቢና ብዙሕ በቃ ነገርና ተማሂርና ካብኣ። መጀመርያ ውፅእ ምስ በለት ካብ ሰባት እንታይ ርእይቶ ተቐቢልኪ? ከመይ ነይሩ? ሰባት እንታይ ርእይቶ መፂእኪ ካብ ሰባት? እዋይ፣ ብዙሕ፣ ብዙሕ። እንታይ እሞ ክብለካ፣ ኣነ ንባዕለይ ከምቲ ስምዒት እቲ ኣይተፀበኽዋን። ከም ኖርማል ስራሕ ሰሪሕና እያ ወዲእና፣ በቃ ምርኢት ትረአ ኣሎ ኢልና፣ ስቕ ኢልና ኢና ነይርና። ደሓር ግን መዓት ርእይቶ፣ መዓት ሰብ፣ ብዙሕ ነገር፣ ኣክትታት፣ ብኽያት፣ ሰብ ክነብዕ፣ ሰብ እዚ ታሪኽ እዚ ከመይ እዩ፣ ናህና ድዩ፣ ገለመለ ኢሉ ዝገልፅ መዓት መፂኡና። ሓቅን ሓሶትን ክነረጋግፅ ናብቲ ታእሽሙ፣ ናብቲ ሲኔማ ከይድና ንሪኦ ነይርና። ባዕልኩም ክትሪእዎ ማለት? እወ፣ ምኽንያቱ ሲ ሓቂ ድዩ እንታይ እዩ ንብል ነይርና ኢና። ብጣዕሚ ፅልዋ ሲ ዓቢ ፅልዋ እዩ ነይርዋ። ኣነ ኣይተፀበኽዋን ነይረ። ብግብሪ ንኽርኢ እየ ሲኔማ ከይደ ርእየያ። ገሪሙኒ፣ መቸም ተሓጒሰ ከዓ፣ ተሓቢነ ከዓ። ናይ ብሓቂ ከምኡ ንሕና እውን ዓይነት ስራሕ። ምሳትና ሕቡናትና ንሕና እውን ክሳብ ሕጂ። በዚ ኣጋጣሚ ንዲሶሎ ፍትው ተኽለማርያም፣ ደራሲኣ፣ ማለት ሲ ክነመስግኖ ጥራሕ ደይኮነስ ዓቢ ኣበርክቶ እዩ። እቲ ሽዑ ዝገበሮ፣ እቲ ፅልዋ ዝሓደረ ብዙሕ ስምዒት ክሳብ ሕጂ ከማን ዘይጠፍአ ስምዒት እዩ ዘሎ። ናይ ብሓቂ። ንሕና እውን ከም መርኣያ ሓጎስና ሲ፣ ዶንግያ ከማን ራሄል፣ ራሄል፣ ሚኪ፣ ራኪ፣ መጽእ ዶ? ዋ፣ ክትመጽእ ኢኺ እምበር። ራኪ ንዓይ ወላ ሳፕራይዝ ጌርክኒ። ሓሪ እዚኣ ኣዝያ ንእሽተይ ነገር እያ ንዓኺ፣ ማለት ምስቲ ክብርኺ፣ ምስ ብዙሕ ነገር ኣዚና ኢና ነመስግነኪ፣ ነኽብረኪ፣ ናይ ብሓቂ። ከም ገጸ በረከት ኣይኮነትን፣ ግን ከም ህያብ የቐንየልና። ኣነ በል እዩ። ብዙሕ የመስግን። ካልእ እዩ ዝግባኣኪ በዚሕኒ፣ ነይሩ። በዚሕኒ ግን እዋ። ክኽእሎ ድየ? ኣጆኺ። ሓግዝያ በለ ክትከፍታ ከለኻ። ዋይ። ብሓንሳብ ኮይና ንሪኣ። እስከላ። ኣንቲ ከመይ ከመይ ደኣ እያ? ንዓሚ ክሓወይ ሓግዛ። ከምዚ ዘይከፍትዎ ገይረ ኢና ዝጥቕልሎ። ንሳ እንድያ፣ እሳ እኮ እያ ትገርመን ደላ። ውድእ ሲነ ብዙ ፕላስተራት ወዲ። ገሊኹም ደኣ ክጥምጥመኩም እንዴ? ራኪተይ፣ እኮ። ኣራይ። እስኪ፣ ኦኬ፣ ናብዚ ገምጥል እያ። ገምጥላ ዶ? ኦ፣ ከምዚኣ እያ። ኣራይ። ኣሬ፣ ፈትያ ኣኺ። ንዓሚካ ወይ ሓግዘና። ውይ፣ ውይ። ኣረ ማዕረ። ወሰይ። Thank you, thank you, welcome, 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 welcome. ጽቡቕ ስእሊ፣ ናይ ብሓቂ ጽቡቕ ስእሊ። ንስኽን ጽቡቕ ፍሽኽታኽን። ጽቡቕ ይሃብካ ሃሪ ብጣዕሚ፣ ማዕረ። ብጣዕሚ thank you፣ የቐንየልና። እውይ፣ እዚ ኩሉ እዚ ኣዝዩ ዝንእሰኪ ንዓኺ፣ ኣዝዩ እዩ ዝንእሰኪ፣ ግን፣ ገዛና ኣብ ህድሞና ነባሪት ኣቲኺ ኸዓ ጥራይ ኢድኪ ክንሰድድ ኣይደለናን። ከም መብጽሒ ንገዛ ናይ ብሓቂ ጽቡቕ ስእሊ። ጽቡቕ ስእሊ። እውይ፣ ክትጽብቕ። ብጣዕሚ። ዋ፣ ዋ፣ ዋ። ኣብያ ነይራ እዛ ህሞት እዚኣ። ኮፍ ኢልኪ ዶ ክትዕልልና? እዋይ። ትዝክርያ ዲኺ? ብጣዕሚ። እዛ ጽብቕቲ ሰበይቲ እሳን ቁናኣን ሕናኣን ዙርያኣን መዓስ ኮን እዩ ነይሩ? እዋይ፣ ኣብቲ ኩሉ እምበር ክትጽብቕ፣ ኣነ እዚኣ ርእየያ ኣይፈልጥን እየ። ኪዲ። ብሓቂ። እታ ክዳን ክትዝክርያ መዓስ ተኸዲንክያ? እዋ። እዚ መርዓ ዳኑ እንድዩ? መርዓ ዳናይት እዩ መርዓ እዚ። ዳናይት እዩ። እወ። ናብ ዩጋንዳ። ኣሃ፣ ኣብ ዩጋንዳ ዝተሰኣልክዮ ስእሊ እዩ። ግን ከምዚ ሲ፣ ከምዚ ጽባቐስ። ምስ፣ እወ። ዋይ፣ ገዛ ብጣዕሚ። እትው ኢልና ንእሽተይ ነገር ስርቕ ኣቢልና መጺና። ሕጂ ኢና ክንናሳሕ። እ? እታ ዝገበርናያ ሕጂ ኢና ክንናሳሕ። ኣልዕል ኣቢልና መጺና፣ ስእሊ ረኺብና። ነለት። ሓሪ። ጽብቕቲ ዶ? እሰይ። ምስቲ ኩሉ ግዜ ዘይንመንዎ ፍሽኽታኺ እዩ። ብኣኣ ኢና ንዝክረኪ። የቐንየልና፣ የቐንየልና። ዓይኒ ክትቅቕ ኣቢልኪ ስንኽተን ጽቡቓት ኣስናን ክፍሽኽ ክትብሊ ከለኺ ኢና ንፈልጠን። ናይ መጀመርታ ናይ ቦኽሪ ውላድና መርዓ እዩ። ናይ ዳኑ። እወ። መዓስ እዩ ነይሩ? ሕጂ፣ 2000 ኮይኑ 7 ዓመት እዩ። 19። 19 5 ዓወ። እወ፣ 5 እሱ እዩ። ዓመት፣ 6 ዓመት። ሕጂ ዩጋንዳ ከድና ኢና፣ ኮሮና ዝነበረሉ ግዜ እዩ ከማን፣ ብርቱዕ ኮሮና ነይሩ። ሽዑ ይጀማምር ነይሩ ግዜ። እወ። ሕጂ ኦ፣ ጽቡቕ። እሞ ዓባየይ ኮንኪ ኢኺ። ኮይና። ኣሰይ። ኣሰይ፣ ጽቡቕ። ክልተ ቆልዑ ወሊዳ ኣላ። ክልተ ፍርያ ድዩ? ክልተ ፍርያ። ኦ፣ ሕጂ እኳ ጎቢዞም እዮም። ኣሰይ። ብጣዕሚ ተሓጒስናሉ ዝመጻና እዩ። ግርም፣ ሓራይ። እወ፣ ግን ብጣዕሚ። ክንድዚ ኣይተሓጎስኩን፣ ኣነ ክንድዚ ኣይረኣኽዋን። ዋራ፣ ተዓዊትኪ። ብጣዕሚ። ተዓዊትኪ። ህድሞና ተዓዊትና እወ፣ ኣላ። ተዓዊትኪ፣ ተዓዊትክና ኣለኺ። ክንድዚ ኣይረኣኽዋን። ከምኡ ንገብር፣ ሓንሳብ ሓንሳብ ኣብ ገለ ቦታ ኸይድ ኢልና፣ ነዕልለኩም ኣለና ኢልና እወ። ስእሊ ኣብዚኣ ምስ መጹ ኢና ንናሳሕ። እዋ፣ ይቕረ እዋ። በሉልና፣ ከምዚኣ ስእሊ ወሲድናልኩም ነርና፣ ኣይትሓዙልና ኢና ንብል። እዚኣ ሕጂ ኣብ ስእሊ ነይራ ኣይምበልኩን ኣነ። ሓቅኺ እዩ። ምኽንያቱ ክንድዚ ምግጃፋ፣ ክንድዚ፣ እዚ ኣይዝክሮን ብዙሕ። ሓቅኺ። ብጣዕሚ ኣዝያ ጽቡቕ፣ ጽብቕቲ ብጣዕሚ ስእሊ። የቐንየልና፣ ገንዘብኪ እንዳመስገና ሓቂ፣ ኢና። ገንዘብኪ። ክብረት ይሃበልና፣ ንሕና ዓብዩና ከማን፣ ዓብዩ። ብዛዕባ ፊልም ኣባዲት ዘለኪ ተዘክሮ ከመይ እዩ ክተካፍልና? ፊልም ኣባዲት፣ ሓንቲ ስድራ ቤት ዝነበርናላ እያ። ደሓን እያ፣ ሕጽር ኢላን ምጭው ኢላን ምቅርቲ ፊልም እያ ነይራ። ጽብቕቲ ፊልም። እታ ስራሕ ከምታ ትፈልጥዋ እያ። ገለ መስሓቕ ኣለዋ፣ ገለ መሕረቕ ኣለዋ፣ ገለ ባእስን ግርጭትን ኣለዋ። ጽብቕቲ እያ ነይራ። ኣብቲ እዋን እቲ ኸዓ ደሓን ዕድመ ስለ ዝነበርና፣ ማለትሲ ጉያ ጉያ ንብለሉ ዝነበርና እዋን እዩ። ጽቡቕ ስራሕ ተሰሪሓ፣ ደሓን ኣድናቖት እውን ኣትሪፋ ነይራ። ጽቡቕ፣ ብጣዕሚ ጽቡቕ። ብጣዕሚ ንድሕሪት ኢኻ ትምለስ። ነተን ፊልምታት እቲአን ክትዝክር ከለኻ፣ ብዙሓት ፊልምታት ተዋሳእክለን ንዝክር ኢና። ብፍላይ ግን ከምዚ ጦብላሕታ ሒዙካ ኣብ ሰብ ሓቲትካለን እውን ዝክር ከብለን ዝኽእል እዚኣተን ፊልምታት እየን ብፍላይ። እስኪ ሓሩየ፣ ከምዚ ዳርጋ ናብ ምዝዛም ገጽና ኢና ንኸይድ ዘለና። እቲ ህዝቢ ዝሓቶ ሓበራዊ ሕቶ ድማ ስቕ ኢልና ክንሰግሮ ኣይደለናን። ንሕና እውን እንታይ ኮይና ስለ ንብል ክንውከሰኪ ግዴታ ኮይንና እሞ፣ ጠፊእ ኢልኪ ኣለኺ፣ እንታይ እዩ እቲ ምኽንያት እስኪ? ምኽንያትና እኳ ብቑዕ ምኽንያት የብሉን። ምኽንያቱ ዋላ ሓንቲ ጸገም ኣይነበረናን። ምናልባት ናይ ስራሕ ጸገማት ነይሩ ክኸውን ይኽእል። ኣባል ምክልኻል እየ፣ ሚኒስትሪ ምክልኻል ኮይነ በለዛ እየ ነይረ። እቲ ከምቲ ንጥፈታት ከይንነጥፍሲ ምስ ኣብቲ እንዳ ስራሓት ዝርከበሉ፣ ምስቶም ደረስቲ፣ ምስቶም ተዋሳእቲ ቀጻሊ ርክብ ስለ ዘይነበረ ቁሩብ ጋግ ነይርዎ ክኸውን ይኽእል። እቲ ደሓር ከኣ ቆልዑት ማለትሲ ዋላ እኳ ቁሩብ ዓብዮም እንተኾነስ ንዕኦም ምስላይ፣ ንዕኦም ኣንፈት ምትሓዝ፣ ገለ ናብኡ ኣድህቦ ትገብር፣ ናብቲ ስነ ጥበባዊ መዳይ ኣይትኸይድን እንተዘይኮይኑ ዋላ ሓንቲ። ገለ ገለ ጸገማት ነይሩ፣ ሓዘናት ናይ ኣደይ ሞት፣ ናይ ሓወይ ሞት፣ እሱታት ከኣ ግልል የብለካ እዩ። ምኽንያቱ ንንውሕ ዝበለ ግዜ ስለ ትኸይድ ኣይትዋሳእን ምስቶም ደረስቲ ኹን ምስቶም ተዋሳእቲ። እንድሕር ርክብ ብዙሕ ዘይብልካ ከኣ ቁሩብ ትርሕቕ፣ እንተዘይኮይኑ ካልእ ጸገም ኣይነበረን። ሕራይ ጽቡቕ ሓርነተይ። እሞ እቲ ዝበልክና ቦትኡ ኮይኑ፣ ሕጂ ኸ ከመይ ኣሎ? እቲ ዘለኽዮ ሃዋህው ከመይ እዩ? እንታይ ኢና ክንጽበይ? ሕጂ ማለትሲ ንጀማምሮ ኣለና፣ ደሓን እዩ። ስራሕ እንተረኺብካ ኢኻ ትሰርሕ። እቲ ስራሕ ከኣ ቁሩብ ኣንፈት ንሪኦ ኣለና። እቲ ማለትሲ ምሳና ስለ ዝዓበየ እቲ ስራሕ እኮ ኩሉ ሻዕ ኣሎ ምሳና። ጥራሕ ስራሕ ክትረክብ ኣለካ እምበሪ፣ ኣይ ማሲ ከምዚ ረሲዐዮ እየ፣ ገዲፈዮ እየስ ኣይትብሎን ኢኻ። ኣብ ኣእምሮናስ ሰሪጹ እዩ፣ ምስ ደምና ተወሃሂዱ እዩ። ብኡ ኢና ዓቢና። ኣነሲ ነዊሕ ዓመት እየ ሰሪሐሉ። ሕጂ ዋላ እኳ ርሒቕካ እንተጸናሕካ፣ እንድሕር ስራሕ ተረኺቡስ ክትመሳሰሎ ቁሩብ ኢኻ፣ ድንግርግር ትብለካ እምበር ክትመሳሰሎስ ትኽእል ኢኻ፣ ክትሰርሖ እውን ትኽእል ኢኻ። ስራሕ እንድሕር ተረኺቡ ኣለኹ ኣብቲ ስራሕ ክቕጽል እየ እውን። ጀሚረ ከኣ ኣለኹ፣ ገለ ገለ ስራሓት ጀሚረ ኣለኹ፣ እሰርሕ ኣለኹ። ጥራሕ እቲ ስራሕ ይረኸብ እዩ ዘሎ። ጽቡቕ፣ ኣነ ከኣ ብሃንቀውታ ንጽበይ። እወ፣ ጽቡቕ። እሞ ሓሩየ ዳርጋ ናብ ምዝዛም ገጽና ኢና፣ ንውሕ ዝበለ ሰዓታት ሒዝናኪ ኢና። ኣድኪምናኪ እውን ንኸውን፣ ምስናይ ይቕሬትኡ። እስኪ ከም ነዊሕ ዓመታት ነዚ ስነ ጥበብ ከም ዝሰራሕክሉን ከም ዝደኸምክሉን ስነ ጥበበኛ መጠን፣ ከም ጓል ኣንስተይቲ ኸኣ ብዓቢኡ ምስ ብዙሕ ብድሆታት ገድልን ድሕሪ ገድሊ ደሎ ናይ ናጽነት እዋንን ድማ ብዙሕ እዋን ከም ዝሰራሕክሉ መጠን፣ ነዘን ሕጂ ዘለዋ ደቂ ኣንስትዮና እንታይ ኣዳዊ ምኽሪ ክትብና ትኽእሊ? ኣብ መሰረቱ ኣተሓሕዛ ምስ ኩሉ እንተታቱ ክትብና ትደሊ ምኽሪ እንተሎ? እወ፣ እቲ ስራሕ ንሕና ንሰርሖ ዝነበርና ምስዚ ሕጂ ዘሎ ምናልባት ዝተፈላለየ ክኸውን ይኽእል እዩ። እቲ ቀደም ንሰርሖ ዝነበርና ስነ ጥበብ፣ ብፍላይ ኣብ ድራማ መጽናዕቲ ይወሃበካ፣ ተጽንዕ፣ ፕሮቫ ትገብር፣ ፕሮቫ ድሕሪ ምግባርካ ኢኻ ናብ ስእሊ ትጅምር። ኣብዚ ሕጂ እዋን ግን ብዝሒ ስራሕ ድዩ ዋላ እንታይ እዩ ትወሃብ፣ ዳርጋ ውሑድ መጽናዕቲ ኣጽኒዕካ ናብ ስራሕ ትኣቱ እንጂ እቲ ስምዒት ከምቲ ዝድለ ክመጽእ እውን ኣይክእልን ይብል። ሕጂ ኩሉ እቲ ኣብቲ ስነ ጥበብ ዘሎ ነዚ ክቃለሰሉ ከም ዘለዎ፣ ምክንያቱ ነቲ ተዋሂቡካ ዘሎ ስራሕ ክትገልጾ እዩ ዘለካ ብስምዒት። ስምዒት ሒዝካ ክትገልጾ እንድሕር ኮይንካ ከዓኒ ክተጽንዖ ኣለካ፣ ልምምድ ክትገብረሉ ኣለካ፣ መሲልካ ክትቀርብ። እዚኣ ሓንቲ ለበዋ ንኹሉ ደራሲ ይኹን ተዋሳኢ ይኹን፣ ነቲ ተዋሂቡካ ዘሎ ድርሰት መሲልካ ክትቀርብ ተኾይንካ፣ ቀዳመይቲ መጽናዕቲ ክትህሉ ኣለዋ፣ ግዜ ክወሃብ ኣለዎ፣ ፕሮቫ ከዓ፣ እዚ ልምምድ ከዓ ክጸግብ ክኽእል ኣለዎ። ሽዑ ትገልጾ ነቲ ዝተዋህበካ። እዚኣ ከም ሓንቲ ለበዋ ንኹሉ። እዚ ሕጂ ዘሎ ግን ቁሩብ ንቕፍ የብሎ። ኣነ ሕጂ እንድየ ጀሚረ፣ ኣብቲ ዝሪኦ ዘለኹ እዚ ዋሕዲ ኣሎ። ምናልባት ብዝሒ ስራሕ ክኸውን ይኽእል። ምክንያቱ ክልተ ሰለስተ ድርሰት እንድሕር ሒዝካስ ንኹሉ ክተርክብ ክትብል ታሽሙ ትገብሮ፣ ትሓልፎ። ኣብኡ ከለኻ እንዳንበብካ እንዳረኣኻ፣ ኣነ እዚኣ ቁሩብ ይነቕፋ። እቲ ናይ ቀደም ባህሪ ኣብ ኣልፍዕ እዮም ዘብሉና። በዓል ዲሰሎሲ ሓደ ካብቲ ዝተዋህበካ ኣይትውስኸሉን ኢኻ። እቲ ድርሰት ኣብኡ ኣሎ፣ እቲ ኣክሽን ኣብኡ ኣሎ፣ ኩሉ እቲ ስራሕ ከምኡ ክኸውን እንተኽኢሉ ጽቡቕ። እዚ ምስ ኮነ ከዓ እስኻ ከዓ እቲ ልክዕ እቲ ዘሎ ኣብቲ ጽሑፍ ኣጽኒዕካ ክትገብር፣ ነቲ መግለጺ እቲ ትገልጾ ስራሕሲ ብጣዕሚ ጽቡቕ ይኸውን። ዕግበት ዘለዎ ስራሕ ከዓ ይስራሕ። እቲ ህዝቢ ከዓ ይዓግበልካ፣ ነቲ ቅድሚ ሕጂ ዝነበረ ስራሓት ማለት እዩ። ካልእ፣ ከም ንደቂ ኣንስትዮ ተኮይኑ፣ ሓዳር፣ ቆልዓ፣ ገለ ካልእ ብዙሕ መሰናኽል፣ ብዙሕ ናይ ስድራ ቤት ጸገማት ክህሉ ይኽእል እዩ። ነዚ ግን ንኹሉ እንዳማላእካ፣ ንኹሉ ከዓ ክትስዕሮ ኣለካ። እንድሕር ብተግባር ኣርኢኻዮ ኢኻ፣ ዋላ እቲ ወላዲ ድዩ፣ ዋላ እቲ ሓዳር ድዩ፣ ብተግባር እንድሕር ሰሪሕካዮ፣ ልክዕ ነቲ ስራሕ ተበጊስካ እሞ ኣድማዒ ስራሕ እንድሕር ትሰርሕ ኮይንካ፣ ክቕበሎ ናይ ግድን እዩ። ጸገማትካ ከዓ ንጎኒ እንዳኣለኻ፣ እንዳወገንካ ክትከይድ፣ ኣነ እንድዒ ብኸምኡ እዩ ተሰሪሑ ቅድሚ ሕጂ እውን፣ ሕጂ ከዓ ልክዕ ከምኡ። እምበር ብዙሕ ጸገማት የጋጥም እዩ። ኣብ ጉዕዞ ዕንቅፋታት ኣሎ፣ ኩሉ ሻዕ ኣብ እትሰርሖ ስራሕ። ስለዚ ምምካት፣ ሸጥ ምባል፣ ሓቦ ጌርካ፣ እንዳወገንካ፣ ኣየናይ ክስራሕ ኣለዎ፣ ኣየናይ ክዕረ ኣለዎ እንዳገበርካ፣ ዘይከኣል ነገር ከኣ የለን፣ ንኹሉ ትሰግሮ ኢኻ። ስለዚስ ጥራሕ ተበግሶ ክህሉ ኣለዎ፣ ድሌት ክህሉ ኣለዎ። ከምዚ ንብሎ ዘለና ከዓኒ ዓቲብካ ምስራሕ ክህሉ ኣለዎ። ስለዚ ንኹሉ ዝብሎ እዚ እዩ። ጸጊሙኒ ኢልካ ክትገድፎ ከም ዘይብልካ፣ ክትውግን ከም ትኽእል፣ ክትሰርሖ ከም ትኽእል፣ ንርእስኻ እንድሕር ኣእሚንካዮ ዘይከኣል ነገር ከኣ የለን። ሓሬ፣ ቅድሚ እዛ ናይ መዛዘሚት ሕቶ ናይ ማይክ ኢሉ ድሓሰባ፣ ኣነ እውን ኣብ ርእሰይ ትመላለስ ሕቶ ጸኒሓትኒ፣ ምስታ መልስኺ ንደቂ ኣንስትዮ ዝሃብክያ ለበዋ። እስኪ ህቡብነትን ጽባቐን ንዘለወን ደቂ ኣንስትዮ እንታይ ምኽሪ ክትብና ትደሊ? ምስ ብዙሕ እንተታት ማለት እዩ። ኣብ ህቡብነትን ኣብ ጽባቐን ዘሎ ክግበር ዘለዎ ነገራት እንታይ ኣሎ? እወ፣ እቲ ኣብቲ ናይቲ ክኢላ ወይ ናይቲ ሓደ ወዲ ሰብ እንዲና ንዛረብ ዘለና። ህቡብነትን ጽባቐን ዳርጋ ተመሳሳሊ እዩ። ኣብዚ ግን ክህሉ ዝግብኦ ሓደ ስራሓት ጽቡቕ ሰሪሑ ህቡብ ኮይኑ ስነ ጥበበኛ ጓል ኣንስተይቲ ትኹን ወዲ ተባዕታይ ንኹሉ ዝምልከት እዩ። ቁሩብ እንታይ ተርእዮታት ክህሉ ይኽእል እዩ? ስለ ዝሃበበ ይሰክር እሞ ሓፍሓፍ ይብል፣ ነቲ ከባቢኡ ቁሩብ ትሕቲኡ ከም ዝኾነ ክረግጾ ይደሊ። ሕጂ የስክረካ እዩ ህቡብነት። ብፍላይ ከዓ ኣብ ስነ ጥበበኛ ትዝውተር እያ። ሓደ ደራፋይ ጽቡቕ ጀሚሩ እንድሕር ሆሆ ተባሂሉ ሓፍሓፍ ይጅምር እሞ፣ ግን ድሕሪ ሓፍሓፍ ከዓ ምውዳቕ ኣላ። ስለዚ ነዚ እቲ ኩሉ ሰብ ክጥምቶ ከም ዘለዎ፣ ቀስ ኢልካ ረጊእካ ምስቲ ህዝብኻ ተመሳሲልካ፣ ምስ ከባቢኻ ተረዳዲእካ ክትከይድ ኣለካ። እቲ ህቡብነትካስ ሰብ፣ ማለትሲ ክትሃብብ ኢልካ ነቲ ሰብ ኣብ ስምዒት ክተእትዎ ክትገልጸሉ እቲ ባህላዊ ትሕዝትኡ እንዲኻ ትኸይድ ዘለኻ። ረጊእካ ክትከይድ ከም ዘለካ፣ እዚኣሲ ዓባይ ትምህርቲ እያ። ኩላህና ንብሎ፣ ኩሉ ሰብ ዝፈልጣ እያ። ሓደ ደራፋይ ደራፋይ ኮይኑ ክልተ ሰለስተ ደርፊ ደሪፉ ሆ ምስ በለ ሰብ ይሰክር እሞ ይወድቕ። ገለ ናብ መስተ፣ ገለ ናብ ስቕ ኢልካ ዝሮት፣ ገለ ደሓር ንዕቀት ናይ ሰባት ምንዓቕ ይመጽእ። ኣታ ታ ኮይኑ እዚ ከምዚ ስለ ዝኾነ እኳ እዩ፣ ከምዚ ነይሩስ ከምዚ ኸውን፣ ባእ ቀስ ኢሉ ዘይከይድ ኢሉ ሰብ ከኣ ብሓንሳእ እዩ ዝውድቕ። ይጸልኦ እሞ ይወድቕ። ንባዕለን ደቂ ኣንስትዮ እውን ከምኡ፣ ኣብ ድራማ ከምኡ፣ ሓንቲ ህብብቲ ዝጸንሐት ሆሆ ምስ መጻ ኣሎ ብዙሕ ዝረኣየካ ነገር ኣሎ፣ ኣሎ፣ ዋላ እኮ ኣሎ። ክንገልጾ ተዘይከኣልናስ ሓቅኺ። ኣሎ ብዙሕ ነገር። ነዚ ኩሉ ሰብ ክመሃረሉ ዘለዎ እዩ። ጀሚርካ ታተ ኢልካ ኢኻ ትጅምር፣ ቀስ ኢልካ ኢኻ ትመጽእ፣ ክትዓቢ ከም ትኽእል ፍሉጥ እዩ። ምኽንያቱ ጻዕርን እዚ ነዊሕ ጉዕዞን የምጻካ እዩ ናብቲ ላዕሊ። ላዕሊ መጺኻ ግን መጽየ ኣለኹ ኢልካ መወዳእታ የብሉን። ኩሉ ሻዕ መጽየ ኢልካ ክትሰክር ዘይኮነስ ረጊእካ እቲ ዘለካ ትሕዝቶ ዓቂብካ ክትከይድ ጽቡቕ ይብል። ናይ ብሓቂ ሓርነት እዩ ማለት ሲ ኩሉ ግዜ ካባኹም ካብቶም ኣርካናት ስነ ጥበበኛታት ሃገርና ኢና ንምሃር። ንሕና ድማ ኩሉ ዝበልክዮ ከዓ ሃናፂ ዝኾነ ርእይቶ እዩ። ብጣዕሚ። ንዓና እውን ኣዝዩ የገድሰና እዩ ኣብዚ ዘለና እዋን ማለት እዩ። ብጣዕሚ። ዋላ ኣብቲ ደረጃ ይንብፃሓዮ ዋላ ብዝኾነ ዓይነት ደረጃ ንሃሉ ሲ ናብኡ ንክንበፅሕ ሲ ኣዝዩ ዝሕግዘና ነገር ኢኺ ነጊርክና። ኣነ ብወገነይ ትሕቶታተይ ዳርጋ ወዲኤ እየ። ሓርነተይ ድማ ብልቢ ከመስግነኪ ይደሊ። ስለቲ ኩሉ ጥዑም ዕላልኪ ከምኡ እውን እቲ ሃናፂ ዝኾነ ርእይቶኺ፣ ናይ ኣደ ዝኾነ ዕላልኪ ብልቢ የመስግነኪ። ራሄለይ ትብልዮ ተለኪ ከዓ? እወ፣ እዛ ዝደሓረት ሕቶ ንምንታይ ኢና ነምፅኣ ኣብ ስነ ጥበበኛታት ኣዴታትና? ብፍላይ ንሳተን ኣብ ውልዶ ግዜኤን ወይ ድማ ኣብቲ ሸዊት ዕምበባ ዝመስል ዕድሚኤንን መልክዐንን ዝጀመርኦ ስራሕ ስጋዕ እዚ ዘለውኦ ግዜ እንተታት ወይ ድማ ኣበር ደይነውፅኣለን ብሉፃት ሰባት ስለ ዝኾና፣ እቲ ናተን ትምህርቲ ከዓ ወላ ንእሽተይ ነገር ካብ ናተን ወሪስና ሓይሊ ይበዝሓና ኣሎ። ክንወስኽ ስለ ዘለና ብትኽክል ይግብኣክን እዩ። ንኹላክን እዚኣ እዚኣ ኢልና ከነውፅኣላ ዘይንኽእል ኣዋርቕ ኢኽን ንዓና እሞ፣ ስለዚ ኣዚና ኢና ነመስግነክን። ገለ ነገር ድማ ክንሕዝ ካባኽን ንደሊ፣ ክንወርስ ንደሊ። በዚ ኣጋጣሚታት ከምዚታት ዝበለ ኣጋጣሚታት ድማ እቲ ብሉፅ ምኽርኽን ከዓ ክንወስድ ስለ ንደሊ ኢና እሞ የቐንየልና፣ ክብረት ሃበልና ክንብል ንደሊ። ሓርየ። የቐንየልና። ንሕና ከዓ ብጣዕሚ ኢና ነመስግነኩም። ማለት ሲ እቲ ፀፅቡቑ ናህና ክትወርሱ ንደሊ ኢና፣ ንሕጎስ ከዓ ንሪኦ ኣለና፣ ኣባኻትኩም ንሪኦ ኣለና እቲ ጥበባት ከመይ ኢሉ ይቕፅል ከም ዘሎ ኩሉ ሻዕ ምስ ተደነቕና ኢና። ስለዚ ካባና እንድሕር ኮይንኩም ትወርስዎ ዘለኹም ብጣዕሚ ንሕና ኣፍሪና ኢልና ንሕጎስ። የቐንየልና። ከምቲ ዝድለ እኳ ክንገልፆ ኣይንኽእልን፣ ዓቕምታት ድዩ ዋላ ክእለት ድዩ ሓፅረና እምበር ክግለፅ ዝግብኦ እዩ። ብጣዕሚ ከዓ ንሕና ሕጉሳት ኢና ብኣኻትኩም። ቀፃልነት ይሃብኩም፣ ዕድመን ጥዕናን ከዓ ኣሜን ኣሜን። ንምነየልኩም። ኩሉ ግዜ ንስኻትኩም መወከሲና ኢኹም። ኩሉ ግዜ ንነቅፍ ኢና፣ ኣብ ገለ እዋን ንነቅፍ ኢና። ኣብዛ መድረኽ እዚኣ ነዝመፁና ስነ ጥበበኛታት ይኹኑ ካልኦት ብኻልእ እነምፅኦም መምሃራን ይኹኑ ንነቅፍ ኢና። ምኽንያቱ ናይ ኣነ ከምዚ ገይረ ዝብል ባህሪ ኣብ ኤርትራዊ የለን። እሱ እንተዘይተባሂሉ ከዓ ነበረ ኢልና ኢና ክነዕልል እምበር ክስቶ እዚ ገይሩ ኢልና ኣፍና መሊእና ክንዛረበሉ ኣብ ነይንኽእል ደረጃ ንወለዶታትና ክንበፅሕ ስለ ንኽእል ከለኻን ከለካን ከዓ ስለ ዝኾነ ደጊምና ደጋጊምና የቐንየልና፣ ክብረት ሃበልና ሓሬ። የቐንየልና፣ ንሕና ከዓ ነመስግን። ወርቃዊ ግዜ ክወፊኺ ኣብዚኣ ምሳና ስለ ዝወዓልኪ ኣዚና ኢና ነመስግነኪ። ወዲእና ኢና ሚኪ ሓወይ ዝነበረና ሕቶታትን ዕላላትን ምስ ሓሪ ወዲእና ኢና። ዝኸበርኩም ተኸታተልትና ልክዕ ከም ለበዋኹምን ከም ርእይቶታትኩምን ኣምፁልና ኢልኩም ስለ ርእይቶታትኩም ዝሃብኩም ንሕና ድማ ዕድሜኹምን እቲ ዘለኩም ሓሳባትን ኣኽቢርና ድማ ነታ ትፈትውዋ ጋሻ ንሕና እውን ኣዚና እነኽብራ ኣዴና ኣምፂናልኩም ኣለና እሞ ደስ ኢልኩም ነዚ መደብ ተኸታቲልኩምዎ ክትኮኑ ተስፋ ንገብር። ኣብ ቀፃሊ ብኻልእ ትሕዝቶ ልክዕ ከምቲ ትጠልብዎ ንስኻትኩም ከነዳልወልኩም ምዃንና ድማ በዚ ኣጋጣሚ እዚ ቃል ነኣትወልኩም። ቅድሚ መደብና ምዕጻውና ግን ንሓሩየ ዘለኪ ምስጋና ወይ ድማ ክትብልዮ ትደሊ ነገር ዕድል ክበኪ እሞ ብድሕሪኡ መደብና ክንዓጹ ነዊሕ ሰዓታት እውን ስለ ዝሓዝናኪ። ኣነ ኸኣ ብጣዕሚ የመስግን ነቲ ክሳብ ሕጂ ዘሎ እዚ ኩሉ ህዝቢ በዚ ዝሰራሕናዮ ዕጉብ ኮይኑ ንዓና ምድናቑ ንዓና ኣኽብሮት ምሃቡ ብጣዕሚ ነመስግኖ፣ ንሕበነሉ። ህዝብና ማለትሲ ኣኹሪዑና እዩ፣ ኣኽቢሩና እዩ። ነቲ ዝሰራሕናዮ ንሕና እኳ ይበቅዕ እንተዘይበልናዮ ይበቅዕ ኢሉ እሱ ምቕባሉ፣ ክሳብ ሕጂ ኸኣ ብኣኽብሮት ዝቕበለና ዘሎ ብጣዕሚ ነመስግኖ ንኩሉ ህዝቢ ኤርትራ። ነዚ ብርሃን እዚ ሂቦምና ከምዚ ኢልና ኮፍ ኢልና ክነዕልል፣ ዝሓለፉ ሰማእታትና ኸኣ ኣብቲ ዘለዎ ቅሳነት ይሃቦም። ንኩሉ ነዚ ምክልኻል ዘሎ ኣብ ሓለዋ ዘሎ ህዝቢ ኤርትራ፣ ኩሉ እዚ ሰራዊት ኤርትራ ጽንዓትን ዓቕልን ይሃቦ። ሕፍርትን ክብርትን ኤርትራ ኩሉ ሽግራታ ኣልያ ኣብ ሰላም ትነብረሉ ይፍጠረልና። ኣሜን። ኣሜን ሓቂ ኣሜን። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ኣዝዩ ድሙቕ ውቁብን ዕላል ጥዑም ላዛብ ዘለዎ ዕላል ኢና ተሰኒና ውዒልና። ንስኻትኩም ባህ ኢልኩም ክትውዕሉ ተስፋ ንገብር። ነዚ መደብ እዚ ብሓንሳብ ኮይንና ናባኹም ከነቕርቦ ዝወዓልና ኣነ ምስ ማይክ ሓወይ ኢና። ማይክ ሓወይ፣ thank you ኣብ ጎነይ ስለ ዝወዓልካ ሎማዓንቲ። ክብረት ሃበለይ። ኣነ ብጣዕሚ ደስ ኢሉኒ ራካ ሓፍተይ። ጽቡቕ፣ ምስ ቀረጽቲ ካሜራና፣ ቀራጺ ካሜራ ሲራክ፣ ቀራጺ ካሜራ ዘማዳ፣ ቀራጺ ካሜራ ቤንጆ፣ ምስ ኩሎም ኣወሃሃድቲ መደብ ህድሞና ነባሪት፣ ምስተን ምጭዋት ኤዲተራትና፣ ምስ ኩሎም ኣባላት ህድሞና ነባሪት የቐንየልና፣ ክብረት ሃበልና ክንብል ንደሊ። ኣብ ቀጻሊ መደብ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ዝበባሊት፣ ኣብ ፍቕራዊ ዓለመይ፣ መን እዩ ረብዮ ኣብ ቅድመይ፣ ይስጣሕ እምበር ቅድሚኣ፣ ድፍእ ይብል ክንደኣ። ዝሓመላ ትሞተለይ፣ ከም ኣመላ፣ ከም ተኣመለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ጉልጉለይ።